Hi, everybody. Let's see. Hi, Terhi. ሰላም ሰላም፣ መርሓባ፣ እንኳዕ ደሓን መጻኹም። Let's see. ሰላም። ሃይ ሃብቶም፣ ሰላም ሰላም። እንኳዕ ደሓን መጻኹም። ሃይ ቢንያም። ሰላም ሰላም፣ እንኳዕ ደሓን መጻኹም። ቅሩብ ክንጸንሕ ኢና። ዌልካም ዌልካም መሃረይ። ዌልካም፣ ቅሩብ ክንጸንሕ ኢና። ዌልካም ኤቭሪባዲ፣ እንኳዕ ደሓን መጻኹም። ነቶም ዘይትፈልጡኒ ሽመይ ኣድሓነት ዘርኣብሩኽ ይበሃል። And ሃይ ዘቢብ፣ ዌልካም። ነቶም ትመጹ ኩሉ ግዜ እንኳዕ ደሓን መጻኹም። ነቶም ሓደሽቲ ከዓኒ ዌልካም። I hope you join us ኩሉ ግዜ ትምለሱና። ዌልካም፣ እንኳዕ ደሓን መጻኹም። ሎማዓንቲ ብዛዕባ ሓዳር ኢና ክንዛረብ። ከመይ ጌርና ዕዉት ሓዳር ክንገብር ትሕግዘና ነገራት ማለት ክንዛረብ ኢና ቱደይ። ኦኬ፣ ቁሩብ ክጸኒሐ ክንጅምር ኢና ማለት እዩ። And of course ሕቶ እንድሕር ኣለኩም ኩሉ ግዜ ሕቶ ክትሓቱኒ ትኽእሉ ኢኹም። ሳምታይምስ ክሪኦ እንድሕር ደይክእል ኮይነ ኣብዚ ዳሕራይ ምስ ወጻና፣ ሃይ ሳባ፣ ዳሕራይ ምስ ወጻና ክምልሶ ይኽእል እየ። ኩሉ ግዜ ከዓ ይጽሕፈልኩም እየ። ሃይ ሶ ኩሉ ግዜ ትሓቱኒ ትኽእሉ ኢኹም። And I'm sure ኣለኹም መሊእኹም፣ በዓል ሓዳራት ኣለኹም፣ ዓበይቲ ካባና ትዓብዩ ኣለኹም፣ ኩሉ ነገራት። And please ኩሉ ግዜ ሓግዙና ማለት እዩ። ንስኻትኩም ከዓ ናትኩም ኦፒኒየን ናትኩም ተኣሽሙ ከዓ ሃቡና ማለት እዩ። ኦኬ፣ ኩሉ ግዜ ድሕግዝ ዝበልኩሞ ኣብዚ ነገራት ክትነግሩና ትኽእሉ ኢኹም። ሃይ ሃይ ልችያ፣ ሰላም ሜሮን፣ እንኳዕ ደሓን መጻኹም። ዌልካም ዌልካም ኤቭሪባዲ። Welcome everybody. How's everybody doing? Good? Everybody's doing good? ከመይ ኣለኹም? ደሓን ዶ? ቁሪ በርቲዕና ኣሎ ኣብዚ። ሶሪ እንድሕር ስዒለ፣ ሰዓል ሒዛትና ደላ። ሶ እንድሕር ስዒረ ታሽሙ ማይ ሻሂ ገለ ክሰቲ እየ። ድምፀይ እውን ኣም ሹር ተኣሽሙ ኸውን እዩ። ሰዓል ሒዛትና ደላ ኣብዚ ገዛ። ኣም ሹር እቶም ቆልዑ ደለኩም ይርዳእኩም እዩ። እቶም ቆልዑት ካብ ትምህርቲ ሒዞምልና ገለ ስለ ዝመፁ ተኣሽሙ። ሎማዓንቲ እንታይ እቲ ቶፒክ? ብዛዕባ ሓዳር ይኸውን። ከመይ ጌርና ሓዳር፣ ዕዉት ሓዳር ክንምስርት ወይ ክነብልሲ ድሕግዙና ነገራት። ብዛዕባ ፍትሕ እንዲና ተዛሪብና ብቐዳማይ፣ ናይ ቆልዑት እያ ነይራ እታ ብቐዳማይ። ናይ ቆልዑት ከመይ ጌርና ነብሎም ስለ ድሓተቱኒ እየ ከዓ ብኸምኣ ተቢለ። ኩሉ ግዜ ሰብ እንድሕር ሓቲትኒ፣ ብዙሓት ሰባት እንድሕር ሓቲቶምኒ ይብል ማለት እዩ። ኦኬ፣ ሶ ኩሉ ግዜ ከም ዝብለኩም ከዓ ዝኾነ ሕቶታት ብዛዕባ ናይ ሎማዓንቲ ቶፒክ ኢና ማለት እዩ። እቲ ሕቶታት ይኹን፣ ኦኬ፣ ና ብዛዕባ ካልእ ነገር። ሎማዓንቲ ብዛዕባ ሓዳር እያ። ከመይ ጌርና ሓዳር፣ ሄልቲ ሓዳር ክንብል ማለት እዩ። እንድሕር ሕቶ ኣለኩም ብዛዕባኡ ትሓትኒ ትኽእሉ ኢኹም። ካልእ እንድሕር ኮይኑ ኣይመልሰልኩምን እየ። So, you know. All right, anyway, we'll go ahead and start ማለት እዩ። ክንጅምር ኢና ሎማዓንቲ። And ኩልኻትኩም ንስኻትኩም you guys are my co-host. So ኩሉ ግዜ ምሳይ ስለ ትሕግዙኒ፣ ትግርኛ እንድሕር sometimes ጥፍእ ኢልኒ መልእለይ ኢኹም፣ ኦኬ? መሊእኹም ኣለኹም ኣብዚ ትሕግዙኒ ከምኡ፣ which I like it, okay? All right, so ሎማዓንቲ ብዛዕባ ምንታይ ክንዛረብ ኢና? ብዛዕባ ከም ዝበልናዮ ኣብ ሓዳርሲ ዕዉታት ንኽንከውን ዝሕግዘና ነገራት፣ ዝሕግዘና መንገድታት ኢና ክነብል። ሓዳር first of all ናይ እግዚኣብሄር እንዲ፣ ናይ እግዚኣብሄር ውህበት እዩ፣ ራይት? ኩሉ ግዜ ከዓኒ መጀመርያ ተኣሽሙ ናብ እግዚኣብሄር ኮኔክት ክንገብር ኣለና ክልቴና። ቢካዝ ንእግዚኣብሄር እንድሕር ኣቢልና ኩሉ ነገር ብፍቕሪ እንድሕር ርኢናዮ፣ እቲ ኣብ ሓዳር ድመጽእ ላዕልን ታሕትን ተኣሽሙ ብኸምኡ ክንፈትሖ ንኽእል ኢና፣ ብኸምኡ ክንረዳድኦ ንኽእል ኢና። ሶ ኩሉ ግዜ of course ንእግዚኣብሄር ተኣሽሙ ተመስገን ክንብሎ ኣለና። ንእግዚኣብሄር ሒዝን ተወኪልና ኩሉ ግዜ ክነብል ኣለና። ከዚ ንምንታይ ሓዳር ኩሉ ግዜ ሳልሳይና ኣብዞም ክልተ ሳልሳይና እግዚኣብሄር እዩ፣ ራይት? ማለት እዩ። ሶ ኩሉ ግዜ ምስ እግዚኣብሄርና ክነብል ኣለና። All right, anyway, so we'll go ahead and yes, the next one, let's see, Alamayu, is it? Yes, the next one is going to be, yes, It is going to be how we create a new relationship, how we can, yes. The next one is going to be ካብ ፍትሕ እንዲና ጀሚርና፣ ሕጂ ናብቲ ሓዳር ዘለናስ ከመይ ጌርና ነብሎ ክንብልና። The next one is going to be ነቶም ሲንግል ዘለና ኸ ከመይ ጌርና ናብ ሪሌሽንሽፕ ክንኣቱ፣ first of all ከመይ ጌርና ናብ ሓዳር ክነብል ክንብልና ማለት እዩ። Hi Effie, thank you. All right, so anyway, መጀመርያ is going to be, okay, መጀመርያ ኣብ ሓዳር ወይ ሪሌሽንሽፕ ንብሎ ዘለና፣ ሪሌሽንሽፕ ክንብሎ ከለና ሓዳር ጥራሕ ዘይኮነ፣ ተመሪዕኻ ጥራሕ ዘይኮነ፣ ቦይፍረንድ ገርልፍረንድ እንድሕር ኮንካ ከዓኒ፣ ኣዕሩኽ እንድሕር ኮንካ፣ it's the same thing ማለት እዩ። ገሊኦም ዋላ ሓዳር እኳ ተደይገበሩ ብሓደ ዝነብሩ ኣለዉ፣ ቆልዑ ዘለዎም ገለ ኣሎ ማለት እዩ። Okay, so we're saying relationship፣ ሓዳር፣ ሪሌሽንሽፕ፣ ዝምድና ኢና ንብል ዘለና። Okay, ኣብ ክልተ ሰባት ማለት እዩ። Alright, so መጀመርያ is going to be, or not መጀመርያ, but we'll start እቲ መጀመርያ ዝዛረበሉ ዘለኹ ማለት እዩ። ኩሉ ግዜ okay ክንብል ኣለና፣ ክንመሳሰገና ኣለና። እዚ እንታይ ማለት እዩ? ድኾነ ሰብ ካብ እቲ ዝግብኦ ሰብ እንድሕር ይገብር ኣሎ፣ እቲ ሰብኣይካ ወይ ሰበይትኻ፣ እቲ ፓርትነር ናትካ ማለት እዩ፣ እንድሕር ይብል ኣሎ፣ thank you፣ ኩሉ ግዜ thank you ክንብል ኣለና። Okay, because መብዛሕትኡ ግዜ ኣብ ሓዳር ጫቕጫቕ ጥራሕ ንብል sometimes, right? ነቲ ሕማቕ ጥራሕ ንርኢ sometimes, right? So ኩሉ ግዜ thank you ክንጅምር ኣለና። Thank you practice ክንገብር ኣለና። ልምምድ every day, thank you for doing this። ስለምንታይ? Because እቲ ግብኦም ዘይገብሩ ሰባት መሊኦም ኣለዉ, right? መሊኦም ኣለዉ እቲ ግብኦም ዘይገብሩ ሰባት። So እቲ ግብኦም ክገብሩ ከለዉ ንዓኣቶም ነቶም ናትና ፓርትነርና thank you ክንብል ኣለና። ስለምንታይ? ነቲ ጽቡቕ ተግባር ኢና መሊሽና ንብሎ ዘለና። ኩሉ ግዜ እንታይ ይብል? You have to feed the good things። ፋየር እንድሕር ፊድ ጌርካዮ፣ እንድሕር ንፋየር እንድሕር መጊብካዮ፣ ንሓዊ ላዕሊ ይኸይድ, right? ኣይ እንዳበርትዐ ይኸይድ። So ነቲ ጽቡቕ ነገር እንድሕር thank you ኢልካዮ፣ እቲ ጽቡቕ ነገር እንዳላዕለ ይኸይድ። እንድሕር ነቲ ሕማቕ ጥራሕ ኮይንካ ትርኢ ግን ተኣሽሙ እዩ ዝኸውን, right? ኣብ ሓዳር ከዓ ኩሉ ግዜ ላዕልን ታሕትን ስለ ዝኾነ፣ ጽቡቕ ክገብር ከሎ እቲ ሰብ ኩሉ ግዜ፣ hold on፣ እዛ ተኣሽሙ ላዕሊ ኸይድ ኣሎ። Hold on. Sorry, I have a heater in here. ላዕሊ ገይረያ። So anyway, so ጽቡቕ ክገብሩ ከለዉ thank you። We always ከምዚ ንኣምላኽ thank you ንብሎ ኩሉ ግዜ፣ ብ thank you ነብል። ንኻልእ ሰብ እውን thank you ክብል ክሰምዕ ተኣሽሙ ኣለዎ። ኩሉ ግዜ thank you for doing this, thank you for taking the trash out, right, woman? Thank you for taking the trash out. Thank you ነተን ቆልዑ ደይረሳዕኻዮም ነምጻኻዮም, whatever it is, okay? Thank you። ዋላ ዝኾነ ነገር ሓሚምካ ማይ ኣምፂልካ እውን፣ ዋላ ሱፕ ኣምፂልካ እውን፣ ዝኾነ ነገር thank you, I appreciate you. We always have to tell them, "I appreciate you." We have to appreciate each other. Sometimes for granted ንወስዶ ምሽ ንሰብ ምሳና ከሎ፣ ግን I appreciate you ክንብል ኣለና ኩሉ ግዜ። I appreciate you guys ኩሉ ግዜ ንዓኻትኩም። ዋላ it doesn't matter, even ዝኾነ ተኣሽሙ እንድሕር ሂብኩምኒ፣ ዝኾነ how do you say, comment ወይ ናትኩም ኣርእቶ እንድሕር ሂብኩምኒ፣ ሕማቕ ይኹን ጽቡቕ ይኹን፣ I appreciate that for taking the time to ግዜ ናትኩም ኣቢልኩም ክትብሉኒ ከለዉ thank you ይብል, right? So ኩሉ ግዜ let's appreciate each other, okay? All right, ካልእ we have to practice honesty። እንታይ ማለት እዩ? ሓቂ ኣብ ሓዳር we have to have ሓቂ። ብዘይ ሓቂ፣ ብዘይ እምነት፣ ብዘይ trust ሓዳር ተፈቲሓ፣ okay፣ ተቢላ ፋሕ ኢላ። You have to have ሓቂ። ዋላ ተኣሽሙ፣ ዋላ እቲ ሓቂ ኦይ ሓቂ ተነጊረያ ሕጅስ ከተብለኒ እያ፣ ሓቂ ተነጊረዮ ሕጅስ ኣይብለንን እዩ፣ ከምዚ ሸይም ይስማዓና። Alright, ከምዚ how do you say፣ ኣለኹም ዶ? ፍሪዝ ጌርኩም ዲኹም? ዋላ ኣለኹም? ፍሪዝ ኮይና ኣላ። Anyway, ከምዚ you have to practice honesty። ዋላ ከምዚ ገበን ተሰሚዕካ ድዩ? ኦ ኣለኹም። Okay, ተኣሽሙ ድዩ? ኩሉ ግዜ you have to say the truth። ስለምንታይ? ሓቂ ኩሉ ግዜ ትወፅእ እያ, right? ዋላ ተቐቢራ ትፅናሕ፣ ሓቂ ኩሉ ግዜ ትወፅእ እያ። So ዋላ ሕፍረት፣ thank you፣ ሕፍረት ያ፣ ዋላ ሕፍረት ኮይኑ ዋላ ገበን ኮይኑ ተሰሚዕካ እቲ ሓቂ ክትነግር ኣለካ። ስለምንታይ? ካባኻ፣ ካብቲ ሰብኣየ፣ ካብቲ ዓርከይ፣ ካብቲ ኣሽሙ ክሰምዖ ይሕሸኒ እቲ ሓቂ ካብ ካልእ ኮይኑ ዝሰምዕ፣ ካብ ካልእ ሰብ ኮይኑ ዝሰምዖ። You get me? እንታይ ይብል ኣለኹ? እቲ ሓቂ ሲ ዋላ ሰብኣየ sometimes እንታይ ይብለኒ? ኣይ እዚኣ እቲ ሓቂ ዋላ እንታይ ይብለኒ? ማይ ጌርኪ ዋላ ዋሓጥያ ይብለኒ, right? That's amazing, that's good። እቲ ሓቂ ንገሩኒ፣ ትሕመኒ ድያ ተብለኒ ድያ፣ ማይ ገይረ ድየ ሰትየ ክውሕጣ፣ it's up to me, okay? ግን You have to tell the other person. እቲ ናትካ ፓርትነር ናትካ፣ እቲ ሰብኣይካ ሰበይትኻ ሓቂ ክትነግሮ ኣለካ። ኦኬ? እንድሕር ደይነገርካዮ ካብ ካልእ እንድሕር ሰሚዕዋ ካልእ ሕማቕ እዩ ድመጽእ፣ ኣብ ካልእ ይብል። ቢካዝ እምነት የለን፣ እምነት ተበቲኻ ማለት እዩ። ራይት? ሶ ኩሉ ግዜ ሓቂ ነብል። ኦራይት? ኩሉ ግዜ ሓቂ ነዘውትር፣ ዋላ ከሕፍረና ድኽእል ተኾነ። ኦራይት? ካልእ፣ this is very ተኣሽሙ፣ you have to take care of your appearance። ብሓደ ተኣሽሙ your appearance። ካብ ነብስኻስ ከተልዕል ኣለካ። ኦኬ? መብዛሕትኡ ግዜ፣ I don't know, for me it's really hard ነብሰይ ከብል። I have to learn። ኩሉ ግዜ ፕራክቲስ ክገብር ኣለኒ። I have to take care of myself። ኩሉ ግዜ፣ especially ቆልዑ እንድሕር ወሊድካ ንኣሽቱ ኣለውካ ገለ፣ you get tired, right? You get tired sometimes. Just ተኣሽሙ። ግን you have to take care of yourself. We have to practice. We have to practice. ንገሊኡ ሰብ I get amazed፣ ገሊአን ዋላ ቆልዑት ከለወን ዋላ ገለ እንዳስራሓ ገለ they take care of themselves ጽቡቕ ገይሮም። ንዓይ it's hard። ብጣዕሚ ተኣሽሙ እዩ፣ ግን ብርቱዕ እዩ። ግን I have to practice ኩሉ ግዜ because that's እቲ ኢምፖርታንት እዩ፣ እቲ ዘድሊ እዩ እሱ። ኦኬ? The same thing ሰብኣይ ከዓኒ፣ you have to ከም ዕድሜኻ ክትመስል ኣለካ እና ተኣሽሙ ኮንካ ነንሕድሕድና ከዓኒ እንታይ ክንብል ኣለና? ዋ፣ come on, don't look like a grandpa, you know what I mean? ነቲ ሰብኣይካ ጽቡቕ ክመስለልካ እንድሕር ደሊኻ፣ ዋ፣ እዚኣ ግበር፣ እዚኣ ተኣሽሙ፣ ነታ ሰበይቲ ከዓ ከምኡ። ኦኬ? ና ሕማቕ ትመስል ኣለኺ፣ ገለ ትመስል ኣለኺ፣ ገለ እንዳበልና ደይኮናስ encourage them። እዚኣ እንድሕር ጌርካሲ ጽቡቕ የምስለልካ፣ እዚኣ እንድሕር ጌርኪ ጽቡቕ ትመስሊ፣ you know፣ ከምኡ እንዳበልና ማለት እዩ። ኦኬ? 'Cause sometimes, especially ቆልዓ እንድሕር ኣትይዎ ሓዳር፣ oh, you get tired, you know። If it's up to me፣ ተኣሽሙ፣ ቱታን ተኣሽሙን comfortable ኮይነ ኣብ ገዛይ ምስ ደቀይ፣ you know፣ ግን ኩሉ ግዜ we have to practice። Yes፣ ነብስኻ ምእላይ። Thank you. Yes። So ኩሉ ግዜ ፕራክቲስ ክንገብር ኣለና፣ ልምምድ ክንገብር ኣለና፣ ነብስና ክንኣሊ ማለት እዩ፣ ክልቴና። Alright? So እንድሕር ሰበይትኻ ነብሳ ደይትኣሊ ኣላ ኮይና፣ encourage her። ና ከምዚኣ ደይትኾኒ፣ ከምዚኣ ደይትኾኒ ደይኮነ፣ encourage her። You know፣ እዚኣ እንድሕር ጌርክስ ብጣዕሚ ጽቡቕ ከዓ ክትመስሊ፣ እዚኣ እንድሕር ጌርኪ፣ you know፣ ከምኡ ክንብል ኣለና ማለት እዩ ኩልና። Alright? ካልእ፣ ኩሉ ግዜ watch your words። እንታይ ማለት እዩ? እቲ ዘረባ ካብ ኣፍካ ዝወፅእ ዘረባ you have to ክትብሎ፣ ክትጥንቀቕ ኣለካ። ስለምንታይ? ዘረባ ካብ ኣፍና እንድሕር ደርቢናያ ኣይትምለስን እያ፣ right? ዘረባ ካብ ኣፍና እንድሕር ደርቢናያ፣ ሓሪቕና ንብሎ ዘረባ እንድሕር ኢልና፣ እንድሕር ወፂኣ ኣይትምለስን እያ፣ right? እንታይ ከዓ ይብሉ? ካብ ሰብ ሃሪምካ እቲ ስምብራት፣ እቲ ሰብ ድበለካ ኣብ ሓንጎልካ ተኣሽሙ ይኸውን። እቲ ስምብራት ናይ ሰብ ድበለካ እሱ እዩ ስታክ ድኸውን ኣብ ሓንጎልካ ማለት እዩ። So ኩሉ ግዜ፣ especially ነቲ ነፍቅሮም ሰባት፣ ንፈትዎም ሰባት፣ ኩሉ ግዜ እቲ ንብሎ ነገራት ዋላ ሓሪቕና፣ okay, we have to be careful። እቲ ንብሎ ድርብዮ ዘረባታት ክንብል ኣለና፣ okay? ክንሪኦ ኣለና። Okay, we have to be careful፣ ክንጥንቀቕ ኣለና። ስለምንታይ? ዘረባ እንድሕር ዘሪብካ ሕማቕ እንድሕር ኮይና፣ we can't፣ ነቲ ጽቡቕ ድገበርዎ፣ when I say ድገበርዎ፣ ሰብኣይን ሰበይትን ማለት እዩ። So don't take it ተኣሽሙ፣ ሰብኣይን ሰበይትን ማለት እዩ፣ right? ነቲ ጽቡቕ ድገበርዎ ረሲዕና፣ just ሓንቲ ግዜ ሓሪቕና ብሕርቆት ነቲ ኩሉ ክንብሎ ክንድምስሶ is not ጽቡቕ፣ right? Yes, we get ንሓርቕ፣ ንሓርቕ ንኽእል ኢና፣ ግን we have to be careful እንታይ ኢልና። ስለምንታይ? ከም ዝበልኮ እንድሕር ደርቢኻያ ኣይትምለስን እያ፣ okay? So we have to be careful። ሰብ ከዓኒ ናይ ግድን እዩ ሰብ ጌጋ ክገብር። ኩልና ነንዶ ሓደ፣ ነንዶ ክልተ ሰብ፣ ክልተ ዝተፈላለየ ሰብ ብሓደ ኮይኖም ሲ፣ you know፣ even ምስ ነብስኻ ከማን ተኣሽሙ ተብል። So ናይ ግድን እዩ፣ ናይ ግድን እዩ እንድሕር ክልተ ሰብ ኮንካ ናይ ግድን እዩ ተኣሽሙ ክህልወካ፣ ምስሕሓብ ክህልወካ። So make sure you don't throw ሕማቕ ወርድታት። ንደፍቅረካ ሰብ፣ ንተፍቅሮ ሰብ ሲ ሕማቕ እንድሕር ተብሎ ኮንካ something is not right. We have to practice. I'm not say፣ እዚ ከዓኒ ኩሉ ንዓይ ንባዕለይ፣ I have to say, wait a minute። ዋላ sometimes, you know፣ ዋላ ኣብ ስራሕ ሓሪቕካ፣ ዋላ ኣብ ገለ፣ ዋላ ኣብ ባስ ዲ ሓሪቕካ፣ you know, you get ገርጨውጨው ትብል፣ right? ነቲ ፓርትነርካ። ግን you have to stop። Sometimes even ንሕና we need time out። ከምዞም ቆልዑት we need time out። Before ከይተዛረብና ከለና፣ ኦይ፣ let me ክሓስብ ቅድም ከይደርበኹ ከለኹ ዘረባ፣ you know? So we have to be careful። ኩልና ማለት እዩ። Yes፣ ኣስተውዒልካ ምዝራብ። Thank you ዓንዶም። Yes, thank you። ኣስተውዒልና ምዝራብ። እንታይ ነቲ ሰብኣይና ዳሕራይ ከመይ ገይሩ ከብሎ እዩ? Because a lot ኣሎ። ዋይ፣ እስኻ ከምዚ ኢኻ፣ እስኻ ከምዚ ኢኻ፣ እስኻ ከምዚ ኢኺ፣ ከምኡ ሲ ክንብል it's not ጽቡቕ፣ you know? ንተፍቅሮ ሰብ ከምኡ ጌርና ክነብል it's not good። የስ፣ ኩልና ውሕደታት ኣለና። ኩልና ሓደ ንሓደ we all have our own strength, right? ኩልና ነናትና ታሽሙ ኣለና፣ ክእለት ኣለና። So compare ክንገብር ምስ ካልኦት ገለ ኩሉ ግዜ ከምቲ ድብሎ ኣይነብልን ኢና። የስ፣ መልሓስ ዓፅሚ የብላን ግን ዓፅሚ ትሰብር። Yes, thank you ኣማን። ኣማን እዝጊ። Yes, that's true, that's what I'm saying. Thank you፣ የቐነለይ። የስ፣ ክነተባብዖም ኣለና። Thank you, I love it. You guys are my co-host. I love it. That's why እዚ ፈትዎ፣ because ኩልና ብሓደ ኢና ንዛረብ። ና ኣነ ጥራሕ ኣብዚ ይዛረብ ገለ ከምኡ ታሽሙ ይኮነን። This is why I love this. Okay, ካልእ this is, I'm gonna give you an example. እዚ መብዛሕትኡ ግዜ ነሰበይትታት እያ እዚኣ። Okay፣ ንዓይ ከምዚ ንዓይ ማለት እዩ። This is for me. ኩሉ ነገር ኣብዚ ድብሎ ከዓኒ ንዓኻትኩም ጥራሕ ድኾነ ንዓይ ከላ እዩ፣ because I'm not innocent, I'm not ታሽሙ፣ I'm ሰብ ስለ ዝኾንኩ ንባዕለይ እውን ታሽሙ ኣለኒ። ኩሉ ግዜ I have to remind myself, wait a minute, you know, take a step back and think, you know, ሕሰቢ። ኩልና ሰብ ኢና ኩሉ ግዜ። That's why ይብለኩም፣ ዋላ ምሁር ከንካ፣ ዋላ ስርሐይ ከምዚ ተኾነ፣ ከም ሰብ ነገር I have to say, ooh, I have to step down and, you know, step back and ታሽሙ ክሓስብ, right? Because we all have ሰብ ኢና ኩልና፣ ከም ሰብ ነገር ታሽሙ ክንከውንና ማለት እዩ። Okay, we'll talk, what is it, Milan? We'll talk about single people ድመፅእ ደሎ። We're going ካብ ተኣሽሙ። Okay, ብዛዕባ single people ክንዛረብ ኢና ዳሕራይ። Okay, thank you. All right, let me go back. Okay, so this one is for women, okay? And by the way, እዚ ከዓ ዋላ ነቶም single ድኾነኩም እዩ። ኣብኡ ከይበፃሕኩም ከለኹም እዚ እንድሕር ፈሊጥኩሞ ፅቡቅ ክሕግዘኩም እዩ። Okay, because sometimes እቶም ተመርዓና hard way ኢና ንመሃር sometimes። ስለምንታይ? ኣብ ሕብረተሰብና ታሽሙ ስለ ዘይኮነ፣ ኣብ ሕብረተሰብና ልሙድ ስለ ዘይኮነ ክንዛረበሉ ገለ፣ sometimes ምስ ኣተናዮ ኣብቲ መርዓ ኢና ንብል, right? ኩሉ ነብሎ ሽዑ፣ wait a minute፣ ከምዚ ድዩ ገለ ንብል, right? So እቶም single ዘለኹም ከዓኒ እዚ ፈሊጥኩሞ ትፀንሑ ምሽ፣ then ተብልዎ ማለት እዩ። Okay, sometimes it's a good thing ፈሊጥካ እንድሕር ፀኒሕካ። All right, but we'll talk about እቶም single ከዓ ክንዛረብ ኢና። Okay, next one, I think maybe ብኸምኡ ክንዛረብ ኢና። Okay, so this one is for, I have to think different way ከመይ ገይረ ተኣሽሙ ከብል። Okay, this one is for መብዛሕትኡ ግዜ for women እያ እዚኣ። Okay, እተን ኣሰበይትታት and the way, you know, ኣሰበይትታት ድሓስብኦን ኣሰብኡት ድሓስብዎን is, you know, totally different, right? Totally ብጣዕሚ ዝተፈላለየ እዩ, right? So እሱ ፈሊጥና ከዓኒ this one is gonna be ብእንግሊሽ ክብላኒ፣ ብትግርኛ I'm gonna example ክህበ ከብል ማለት እዩ። Okay, put away the jumper cable. Okay, jumper cable እንታይ እዩ ትፈልጦ? Cables yourself እንታይ ማለት እዩ? መጀመርያ ከብለኩም jumper cable እንታይ ማለት እዩ። መኪና ምሽ ደው እንድሕር ኢላትካ ኣብ ሓደ ቦታ፣ you need a jumper cable ከተልዕላ ማለት እዩ, right? ከተልዕላ። All right, okay. So sometimes the way ኣነስቲ ድብላ ማለት እዩ፣ sometimes, let's just say example, let's just say እቶም መኪና ዘለኩም ገለ ማለት እዩ፣ let's just say ንኣብነት ሰብኣየይ ነታ jumper cable ናታ ናይ መኪና መተስኢት ካባይ ተቢልዋ ኣሎ። ካባይ ሲ ተለቂሕዋ ኣሎ። ካብታ መኪና ይወሲዱ ናብታ መኪንኡ ከልዕላ ኢሉ ወሲድዋ ኣሎ። ነታ መኪንኡ ከዕርያ ኢሉ, right? So ወሲድዋ ነታ መኪንኡ ዕርዩ ኣብታ መኪንኡ ኣቐሚጥዋ። ናብታ መኪናይ ክንዲ ድወስዳ ኣብታ መኪንኡ ገይሩ ገዲፍዋ ማለት እዩ። Okay, now listen, listen, don't miss እዚ ማለት እዩ። So what happens is እታ ሰበይቲ ከዓኒ እንታይ ትብል? ጌርካ ምስ ተጠቀምካላ ሲ ኣብታ ዝነበረታ ኣብታ መኪናይ ግደፋ ትብል ማለት እዩ። For example, right? For example, መብዛሕትኡ ግዜ that's why I'm trying to tell you the way women and men think, okay? ስለምንታይ? So ኣብኣ ግደፋ ትብለካ። ግን sometimes ሰብኣይ okay ኢሉ ታሽሙ ገለ ይመፅእ፣ okay፣ ገለ ይመፅእ፣ okay ክብላ እየ ክቐምጣ ይርስዖ ገለ። Now the ሰበይቲ will say, I told you ክንደይ ግዜ። It's not ናይ jumper cable ጥራሕ ኣይኮነን። I want you guys to understand this. ክንደይ ግዜ እዚ ኣልዕላ ኢልካ፣ okay? ክንደይ ግዜ trash ውሰደ ኢለካ or ክንደይ ግዜ እዚ ነገር ኣልዕሎ ከየብለና ኢለካ, right? ሰበይትታት ከምኡ ይብላ። Okay, and then so for example እታ woman እንታይ ትሓስብ? እታ jumper cable ሲ ንዓኻ ክትጥቀመላ ኢልካ ወሲድካ፣ you didn't bring it back፣ ናብቲ መኪና የመለስካያን። ሕጅስ እንድሕር ትፈትወኒ ኾንካሲ ስለምንታይ ድየ ትሓስብ? እንድሕር ኣብ ገለ ሕማቕ ቦታ ከይደ ዋላ ኣብ ሕማቕ ኔይበርሁድ እንድሕር ከይደሲ እታ ናተይ መኪና እንድሕር ደው ኢላ፣ እንድሕር እታ መኪና ናተይ ደው ኢላ ጃምፐር ኬብል ዘይብለይ ዋላ ገሊኦም ክቐትሉኒ ይኽእሉ እዮም። Listen to how women thinks, okay? ሕጂ ሲ ንዓይሲ ኣይተሓለለይን ማለት እንዲኻ? Okay? The ሰብኣይ፣ simple ሰብኣይ would say፣ ካብ መዓስ ኢኺ ብሕማቕ ኔይበርሁድ ድራይቭ ትገብሪ? ኦኬ፣ ከምጻልኪ እየ ገለ። You see the way women think. Women think ናይ ተኣሽሙ። እንድሕር ፈቲኻንሲ ከምዚ ጌርካ ኣነ ተቢለ ገለሲ። ሰብኣይ ግን ይብል፣ what are you talking about? Since when do you even drive ሕማቕ ኔይበርሁድ? You see what I mean? So ኩሉ ግዜ sometimes እንታይ ክብል እየ? Sometimes if you're a woman, okay? ሰበይቲ እንድሕር ኮንክሲ ካብ ኣምጻለይ፣ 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 ዘየምጻኻለይ፣ ዘየበልካለይ፣ ዘየበልካለይ፣ you can just go to his car and get your jumper cable, right? You can just go get your jumper cable yourself. If you really are worried about your safety, ብዛዕባ ናትኪ ሴፍቲ እንድሕር ተኣሽሙ ኾንኪ፣ you just go get it yourself, right? እዚ ኸኣ ንባዕለይ ዋላ እየ ዝዛረቦ። If I really am concerned እንድሕር ብናተይ ህይወት ገለ ከይደ ደን የምጽኣ ካብቲ ናተይ ተኣሽሙ ኣምጽኤ ኣብ መኪና ይገብራ, right? ግን ከም ውመን ነገር ኩሉ ግዜ እንታይ ንብል? እንታይ ንብል? ኣምጻለይ ኢለካ። ደይ መባኣሲ ይኸውን። ደይ በዚኣ ኣምጻለይሲ ናብ ዓቢ ነገር ይኸውን, right? Right? Is it only me? Is it only me? ኩልና, right? ከምኡ ኣተሓሳስባና ማለት እዩ። እዚ ኣልዕላ ንብሎ or honey፣ እዚ ኣልዕላ ሞኒ ተኣሽሙ ዝኾነ ነገር። And ይድንጊ፣ okay ኢሉ ይድንጊ፣ ይድንጊ፣ ይድንጊ። But we have to remember, we have to remember፣ እቲ ሰብኣይ እንድሕር ጽቡቕ ኮይኑ ኣብ ናብርኡን ኣብ ገሊኡን ኣብቲ ተኣሽሙኡን፣ just because ሓንቲ ነገር ረሲዑ፣ it doesn't mean he's a bad ሰብኣይ, right? It just happens sometimes, right? ግን ውመን ከምኡ ኢና ንብል፣ you know፣ ሒዝናያ ንዓኣ ለለይ ከምዚ ከምዚ ገለ ንብል። Anyway, but you can go get your own jump cable, right? If you really are worried፣ ተኣሽሙ ማለት እዩ። እዚ ኸኣ ዋላ ንባዕለይ ይብለየ፣ ኦይ ክጽበ ነዚ የምጻለይ ድዩ ኣየምጻለይን ክርኢ ገለስ፣ let me go get it myself, right? And that's it፣ ተወዲኣ። Moving on to the next ተኣሽሙ ማለት እዩ። The next ላዕልን ታሕትን ከዚ መርዓ ክንዛረበሉ ኢና። Anyway, okay, so ካልእ ሓደ ሓደ ግዜ ከኣኒ እንታይ መሲልኩም? Silence is a good ተኣሽሙ። ሓደ ሓደ ግዜ፣ okay፣ ተኣሽሙ ንሓደ ሓደ you have to walk away, okay? ካብቲ ሓደ ሓደ ግዜስ ካብቲ ነገራት ክንርሕቕሲ ክንክእል ኣለና, right? We have to be able to walk away. Sometimes there's some stuff that we can't solve. We have to learn to agree to disagree, okay? Just because ኣብ መርዓ ኣለኻ doesn't mean ኩሉ agree ክትገብር ኣለካ, right? As ክልተ ሰባት ስለ ዝኾንካ ገሊኡ ሓደ ሰብ ደይሪኦ ተኣሽሙ፣ ገሊኡ ተኣሽሙ። And it's okay. It's okay, right? As a human being ክልተ ሰባት ሲ ነናትካ ኣረኣእያ ክህልወካ እዩ። And you have to be able to agree to disagree. You have to be able to walk away ካብ ገሊኡ ተኣሽሙታትካ፣ ካብ ገሊኡ ቆየቆታት። You have to be able to go away, ተኣሽሙ፣ let it go ገሊኡ። Like ቀንጠመንጢ ምሽ sometimes የብለና፣ and you're like, what is this about? You know፣ ካልእ ኣሎ ድዩ ዋላ በዚያ ንእሽተይ ኢና ነብል ዘለና, you know? So we have to learn walk away ክንገብር፣ ካብኡ ሲ ክንርሕቕ። It's okay. Let it go. Okay? እታ ሓዳር ኩላስ it's not ብዛዕባ እዚያ ንእሽተይ ተኣሽሙ, you know? Sometimes ዋላ toys ገለ ነገር ኣቢልካ it's like ናብ ዓቢ ነገር ይኸይድ, right? So we have to know, we have to ተኣሽሙ፣ we have to choose our battles, all right? We have to choose. ኩልና ከዓኒ ኣብ ሓደ ተኣሽሙ ኢና ዘለና, okay? So ኩሉ ግዜ we have to be able to let go of some stuff. We have to be able to ካብ ገሊኡ ገሊኡ ተኣሽሙሲ ነገራት ክንርሕቕ ኣለና። ዋላ ሰብኣይን ሰበይትን ኮይና፣ ኦይ፣ you know፣ ይርዳእኺ ሎማዓንትስ፣ it doesn't mean ተባኢስካ ኢኻ ገለ፣ ኦይ፣ ይርዳእኺ ሎማዓንትሲ፣ you know፣ for example, sometimes we say, you know፣ ይርዳእኺ፣ እዋ፣ ይርዳእኒ፣ እዋ፣ ገለ ኮይነ ደለኹ ሎማዓንትስ፣ you know፣ you have to laugh about things. You have to laugh about things. ሎማዓንቲ ነገር ኢኺ ደሊኽያ ደለኺ, you know? Sometimes we do, really. You're like, what? ነይርኪ ድዩ ዋላ ተኣሽሙ? We have to. And you have to accept ንባዕልኻ. You have to say, but you know what? I think I need time off, you know? As a human being ማለት እዩ። You make mistakes. It's ናይ ግድን። ጌጋ ክትገብርሲ as a human being ናይ ግድን። ኣብ መርዓኻ ከኣ if you think perfect ክኸውን እዩ, good luck. Good luck. Because there's no perfect marriage. Perfect marriage እንድሕር ኮይኑ fake marriage እዩ, okay? So perfect እንድሕር ኮይንካ, good luck, my friend. Fake marriage ይኸውን ማለት እዩ, okay? So ኩሉ ግዜ ታሽሙ ክነብል ኣለና። Alright? ካልእ ከም ዝድበልክዎ you don't want to have a fake marriage. Okay? Fake marriage ታሽሙ። ኩሉ ግዜ marriage እንድሕር ከምዚ horizontal line ኮይኑ እንታይ ማለት እዩ? ትኽ ዝበለ መንገዲ እንድሕር ኮይኑ that's fake marriage. I telling you that that's fake marriage. ሓቂ መርዓ ኣይኮነን። ትኽ ዝበለ እንድሕር ኮይኑ፣ ትኽ ዝበለ ኩሉ ግዜ እንድሕር ኮይኑ that means somebody ፈሪሑ ኣሎ፣ somebody ተኣሽሙ ነቀይ ነቀይ ከይብል ገለመለ ኣብ eggshell ኢኻ ትነብር ዘለኻ ማለት እዩ። Okay? ትኽ ዝበለ እንድሕር ኮይኑ I'm gonna give you example. Your lifeline ኣብ ሆስፒታል እንድሕር ኮንካ፣ ኣብ ሆስፒታል እንድሕር ከይድካ፣ your heart ታሽሙ your heart line ከመይ ይኸውን? እቲ ናትካ heart I can't even ታሽሙ። Anyway, your heart lines or your እቲ ናትካ heart monitor እንታይ ይርኢ? ከምዚ zigzag, okay? Zigzag እዩ ዘርኢ, right? That means you're alive. You're alive, right? ትነብር ኣለኻ ማለት እዩ። You're alive ትነብር እንድሕር zigzag ኮይኑ። መርዓ ኸዓ zigzag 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 ክትከውን ኣለዋ። ትኽ እንድሕር ኢላ ሞይታ ማለት እዩ ከየበለት። ስለምንታይ? ፍርሒ ኣሎ ማለት እዩ። ፍርሒ ኣሎ። ስቕ ኢልካ ተኣሽሙ እንድሕር ገለ ኮንካ ፍርሒ ኣሎ ማለት እዩ። ብፍርሒ እንድሕር ኮይና ኸዓ ተወዲኣ ማለት እዩ። It's just waiting for expiration date እያ ትብል ዘላ ማለት እዩ። Okay? So ኩሉ ግዜ መርዓኻ ናይ ግድን እዩ ላዕልን ታሕትን ላዕልን ታሕትን ክኸውን። ስለምንታይ? ስለምንታይ? ናብ ጎቦ፣ how do you say ብእንግሊሽ ክብላ እዩ ብትግርኛ ኻ። You have to go through a valley in order to get to the mountain top, right? ኣብቲ ጎቦ እንድሕር ላዕሊ ክትከይድ ደለኻ ሲ you have to go በቲ ታሕቲ climb ክትገብር ኣለካ። How do you say ክትሓኽሮ ኣለካ, right? ክትሓኽሮ ኣለካ። በቲ ታሕቲ ሓሊፍካ ክትሓኽሮ ኣለካ ነቲ ጎቦ ኣብቲ ላዕሊ ኮንካ ንኩሉ ክትርኢ, right? መርዓ ከዓ ከምኡ እዩ። Sometimes ላዕሊ ኣሎ፣ sometimes ታሕቲ ኣሎ፣ sometimes ላዕሊ ኣሎ። እንድሕር ከምኡ ኣሎ ከዓኒ ኣብቲ ላዕልን ታሕትን ኣብኡ ኢኻ ትፈልጥ ዕብየት ከም ዘሎ። እቲ ሓዳርካ ይዓቢ፣ sometimes ናብቲ ኣሽሙ ኸይድ ይዓቢ፣ ካብኡ እንዳተማሃርካ ከዓኒ ትኸይድ። ሰጥ እንድሕር ኢላ ግን ሰጥ ጎልጎል ከምዚኣ እንድሕር ኮይና you're in trouble. Nobody ኣይትዓብና ኣይትብልና። And what did we say? ትማሊ እንታይ ተዛሪብና ታሽም? If you're not growing, you're dying. ኩሉ ግዜ ከተብል ኣለካ። Okay? ላዕልን ታሕትን ናይ ግድን እዩ ናይ መርዓ። Okay? ናይ ሓዳር፣ ናይ any relationship anyway, any human being፣ ዋላ ኣዕሩኽ ከማን፣ ዋላ ከምዚ ተኣሽም ደይብልካ የዕሩኽ sometimes ትበኣስ ክላ ገለ sometimes ተብል፣ ግን ኩሉ ግዜ ተኣሽም ተብል ማለት እዩ። እንድሕር ስቕ ኢልካ ተቢልካ እውን ዋላ ኣብ ኣዕሩኽ ከማነይ you know? So ናይ ግድን እዩ ላዕልን ታሕትን ክህልወካ። Okay? It doesn't mean እቲ ናትካ መርዓ፣ እቲ ናትካ ሓዳር፣ እቲ ናትካ relationship, okay? እሱ ሲ unhealthy ማለት ኣይኮነን። No, unhealthy relationship is እንድሕር ትኽ ኢሉ then it's unhealthy. ከምቲ ዝበልኮ ትማሊ ኣብ መርዓ unless እንድሕር abuse ኣሎ፣ እንድሕር ከም ዝበልናዮ abuse እንድሕር ኣሎ፣ እቲ different form ሕጂ ኣይብሎነ፣ ትማሊ ኢልናዮ ኢና። እንድሕር እሱይታት abuse እንድሕር ደየለ of different kinds ዝበልናዮ ከም ናይ ትማሊ መርዓ ደይብል የለን፣ ደይስራሕ የለ፣ ደይዕረ ነገር የለን, right? ናይ ግድን ከዓ ላዕልን ታሕትን እንድሕር ክብል ኣሎ። Your job is እቲ ላዕልን ታሕትን ክትብል ከለኻ ካብኡ ተማሂርካ ከመይ ጌርና ኸ ካብዚኣ ሕጂ ልዕል ንብል፣ ከመይ ጌርና ካብዚኣ ተማሂርና ሲ ከመይ ጌርና ነታ መርዓ ሲ ነብላ ማለት እዩ። ነታ መርዓ ዕውታት ክንከውን ወይ ከዓ ነጨብጭባ kind of, right? Because ስለምንታይ? It's like a tree, right? ነጨብጭባ ስለምንታይ? እቲ መርዓ ሲ ካባኻ እንተ ኣሽምር ሓሊፉ ናብ ቆልዑትካ እዩ ድኸይድ, right? ናብ ስድራኻ ናብ ቆልዑትካ እዩ ድኸይድ, right? So ኩሉ ግዜ ላዕልን ታሕትን ላዕልን ታሕትን። ዋላ tree ኳኒ ካብ መሬት ክትወፅእ ከላ ኩሉ ግዜ ንፋስ ኣሎ፣ ገለ ኣሎ፣ ማይ ኣሎ፣ በረድ ኣሎ፣ ገለ ኣሎ, right? So ከምኡታት ሲ ናይ ግድን እዩ ክህልወና። መርዓ ከዓ or ሓዳር ከዓ relationship ዝምድና ናይ ግድን ከምኡ ማለት እዩ። Okay? So ከምኡ እንድሕር ተኣሽሙ ኢሉ that's not ሰብ እንድሕር ኩሉ ግዜ ተኣሽሙ ደይቋየቑ ገለ እንድሕር ኮይኖም that's እንታይ ይኸውን ኣሎ? Something is boiling። ከምዚ በራድ ድፈልሕ ሽ ይብል and then boom እንድሕር ደይበልካዮ ማለት እዩ። Take care እንድሕር ደይገበርካዮ። Okay? It doesn't mean ኣብ ውሽጢ ተኣሽሙ የለን። ክትዛረበሉ ክትክእል ኣለካ። ኣብ ከምኡ ከይትብል ክትዛረበሉ ክትክእል ኣለካ ኩሉ ግዜ። Alright? ኩሉ ግዜ you have to number one ኣብ መርዓ፣ number one ኣብ ሓዳር is ክትዛረበሉ ክትክእል ኣለካ። Yes የሕፍረካ እዩ፣ yes የብለካ እዩ፣ ግን ክትዛረበሉ ክትክእል ኣለካ። እዚ ከዓ መብዛሕትኡ ግዜ maybe ኣብ ሕብረተሰብና ፍሉጥ ኣይኮነን እዩ። ግን I'm telling you፣ ኣብዚ ግዜ እዚ መንእሰያት ተመርዓኹም ድዩ ዋላ ሪሌሽንሽፕ ድዩ ዋላ ንኩሉ ሰብ ዓበይቲ ዋላ ክንዛረበሉ እሂን ምሂን ክንብለሉ ክንክእል ኣለና። ኩሉ ግዜ እንድሕር ደይ ተበልናሉ፣ guess what? ንሕና ደይ ተዛረብናሉ እቶም ጎረቤትና ብዛዕባ ክዛረቡ እዮም። ንሕና ደይ ተዛረብናሉ የዕርትኽትና ብዓለም ብዛዕባና ክዛረቡ እዮም። So እሂን ምሂን ንበልና ንሕድሕድና። Okay? Sorry. Okay. ካልእ ኩሉ ግዜ be kind to each other። ነንሕድሕድና፣ first of all ነብስኻ፣ ብነብስኻ ከማን ጀምር። Be kind እንታይ ማለት እዩ እዚ? How do you say ርህሩህ፣ ርህሩህ፣ right? ብትግርኛ ለዋህ ርህሩህ ክትከውን ኣለካ ንነብስኻ። Okay? ነቲ ሰብ፣ ነቲ ተኣሽሙ ኸዓ፣ ነቲ ሰብኣይካ፣ ሰበይትኻ፣ ነቲ ቦይፍረንድኻ፣ whatever፣ ዋላ ዓርክኻ፣ you know፣ ከም ዝበልኮ ንኾነ ዝምድና you have to be ርህሩህ ክትከውን ኣለካ። ስለምንታይ? Think about it። ነቶም ምሳና ዝውዕሉ መሳርሕትናን ንዝኾነ ሰብ ንሪኦ ተኣሽሞ ናይስ እንዳኾንና፣ ካይንድ እንዳኾንናስ፣ how can we not be kind ነቲ ሰብኣይና፣ ነቲ ነፍቅሮ ኢና ንብል፣ ነታ ነፍቅረ ኢና ንብላ፣ ነቶም ቆልዕትና፣ you know what I mean? Anyway፣ እዚ ናይ ሰብኣይን ሰበይትን እዩ፣ you know what I mean? ከመይ ጌርና፣ right? And እዚ I have to say፣ ከም ዝብለኩም፣ እዚ ንዓኹም ጥራሕ ዘይኮነ ንዓይ እዩ። I have to remind myself, wait a minute, I have to be kind to my husband. He has to be, you know what I mean? ነንሕድሕድ። And you have to remember too፣ እስኻ ከዓኒ ከምኡ you deserve also the same thing። The same thing ትህቦ ዘለኻ እስኻ እውን ከምኡ ክትብልካ ቁኑዕ እያ፣ ቁኑዕ ርህሩህ። እስኻ ከዓ ከምኡ you deserve the same thing. All right? So you have to be, yes, not too much, meaning don't let somebody take advantage of you. Yes, you don't want anybody to take advantage of your kindness, right? Because sometimes people ተኣሽሙ ነቲ ካይንድነስ ከም ትሑት፣ how do you say? They take it ከምዚ ተኣሽሙ ማለት እዩ። ኣብዚ ዓዲ ሕጂ ከምኡ sometimes if you're too nice, if you're too kind, they take it weakness. And it's like, are you kidding me? I'm trying to be nice to you. So, you know, so you have to know፣ ብትግርኛ ክደግመ፣ you have to know። እስኻ ለዋህ ኮንካ፣ ተኣሽሙ ኮንካ ክትብል ከለኻ ከዓኒ፣ ክትቀርብ ከለኻ ከዓኒ፣ ከምኡ እስኻ እውን ከም ደድሌካ፣ ከም you deserve it። You deserve, how do you say you deserve? I don't know. You deserve ከምኡ ከም ትኸውን ሲ ክርዳእካ ኣለዎ። Okay? So ተኣሽሙ፣ be kind to each other, be kind to yourself first of all, because ከም ዝብለኩም ነብስኻ ክተፍቅር ኣለካ፣ ነብስኻ ለዋህ ክትከውን ኣለካ። እንድሕር ዘይብልካ ብውሽጥኻ ሲ ክትህብ ኣይትኽእልን ኢኻ። Okay, you can try, you can try, you can try, but ክፈርስ እዩ። You have to learn. We have to learn. We have to learn. Practice፣ ልምምድ ክንገብሮ ኣለና ንነብስና፣ ከም ወዲ ሰብ ነገር ንነብስና ኣፍታ ዘለናያ ክነፍቅራ፣ ኣክሰፕት ክንገብራ። The same thing ከዓ ንኻልኦት ከዓኒ ከምኡ ንብል ማለት እዩ። Okay? So ኩሉ ግዜ ብነብስኻ እዩ ዝጅምር። Okay፣ ካልእ ከም ዝበልክዎ don't let anybody take advantage of you ማለት እዩ። Okay? እንታይ ማለት እዚ ከዓኒ ነቲ ልውሃትካ ሲ ከየብሉሉ። Sometimes ከምዚ ዊክነስ፣ ከም ድኽመት ከብልዎ ይኽእሉ እዮም። Okay? Yes, what was it? Yes፣ ከምኡ ይብል ነይረ፣ right? ተክሎም? Yeah. Sometimes they mistake kindness for weakness, which is not ተኣሽሙ። I have no problem showing them. I said, listen to me. It's by choice I'm trying to be kind to you. If you don't want me to be kind, there's another side of me too. So you always have to ተኣሽሙ ክተብሎም ኣለካ፣ okay? It's a choice. ተኣሽሙ እዩ። It's a ምርጫ እዩ። ምርጫ እዩ፣ okay? መብዛሕትኡ ግዜ ኣነ ተኣሽሙ ሓበሻ ኩሉ ግዜ ወይ ተኣሽሙና፣ anyway፣ ኣብ ኣፍሪቃ ብዙሕ ንፈልጦ፣ anyway፣ ለዋሃት ኢና፣ ከምዚ especially ወፂና ካብ ገዛና ማለት እዩ፣ right? ለዋሃት ኢና ብጣዕሚ። ግን sometimes ጸዓዱ ወይ ጸለምቲ ክርእይዎ ከለዉ they think ከም ተኣሽሙ ከም ድኽመት። So you have to be careful። ኣብ ስራሕካ ድዩ ኣብ ገሌኻ ኩሉ ግዜ ክትብል ኣለካ፣ okay? Anyway, I digress። ክመጽእ ናብዚ ናይ ሓዳር ክንዛረብ። Okay፣ ካልእ፣ this is very important. This is very important. መኮነን፣ ናይ ዕድመ ፍልልይ ዘለዎም ሰባት ሓዳር፣ ክብላ እየ። I will answer it. I will answer it ጽንሕ ኢለ፣ okay? Yes, that's very important. ክዛረበላ እየ፣ okay? Let me go back ናብዚ። Alright፣ ካልእ፣ and this is very important፣ ብዛዕባ intimacy እዩ። Intimacy ብትግርኛ፣ let me know intimacy እንታይ እዩ። By the way, I'm gonna ብትግርኛ ከብሎ ክብለ ከምዚ romance፣ intimacy፣ ፍቕርኻ ምግላጽ። Anyway፣ ፍቕርኻሲ፣ ዓሚቕ ፍቕርኻ ምግላጽ። That's what I think of. I don't know. ታሽም ማለት እዩ። Romance or intimacy. Now, number one, intimacy is not only sex, okay? Intimacy ስጋዊ ርክብ ጥራሕ ኣይኮነን። መብዛሕትኡ ግዜ I should be not, to be honest ማለት እዩ። ኣብ ሕብረተሰብና I think intimacy ማለት ሲ sex ጥራሕ only ኣብ ሕብረተሰብና ከዓ ጥራሕ ኣይኮነን anyway, because we have all kind of issues ኣብ ኩሉ ማለት እዩ, right? So ምቅራብ, okay, ዓሚቕ ምቅርራብ። Thank you. Yes, ዓሚቕ ምቅርራብ ካሲ ብስጋዊ ርክብ ጥራሕ ኣይኮነን። Okay? ናብኡ ቅድሚ ምብጻሕካ there's a lot of stuff you need to do. That's just the icing on the cake, right? Okay? That's just the icing on the cake. ኩሉ እቲ ፍቕሪ እንድሕር ኣለካ፣ ካልኦት እንድሕር ኣለካ, that's the icing on the cake. So ኩሉ ግዜ ብስጋዊ ርክብ ምባል ምጅማር ገለ ተበቲኹ እዩ። መጀመርያ ካልእ ክትፍልጥ ኣለካ፣ ክትረኻኸብ ኣለካ። Anyway, ክንዛረበሉ ኢና ብእውነቶም ሲንግላት ክንብል ገለ ንዕኡ ክንብል ኢና። Okay, ክንዛረብ ኢና። But anyway, that's not the only thing. እሱ ጥራሕ ኣይኮነን ናይ ምቅርራብካን ናይ ፍቕሪ ምግላጽካን። Okay, ካልእ ኣሎ። If you ask ብዙሓት ኣንስቲ ክነግርኹም ይኽእላ እየን። ብዙሕ ካልእ ኣሎ። እንታይ ኣሎ? For example, cuddling፣ እታ ሰበይቲ እንድሕር ምሕቋፍ ትፈቱ እንድሕር ኮይና፣ if that's what she, ዮዲት preaching girl, I told you, ኣንስቲ ካልእ እየን ክብላኹም, right? So ከም ኣንስቲ፣ ከም ሰበይቲ ኮይነ ክነግረኩም እየ ማለት እዩ ኣሕዋተይ, okay? We'll talk about that too. Maybe we'll have a different session ብዛዕባ ናይ sex intimacy ገለ ዳሕራይ, but anyway, ኣይተሕፍሩኒ, but anyway. So, እቲ ናይ ስጋዊ ርክብ ጥራሕ ኣይኮነን። Okay? Intimacy እንታይ ማለት እዩ? And here's the thing. Sometimes ናይቶም ኣሰብኡት ጥራሕ ተኣሽሙ ኣይኮነን። ናይቶም ኣሰብኡት ጥራሕ ጉድለት ኣይኮነን። ኣብቲ ሕብረተሰብና ናይ ሰብኣይ ነገር ድገብሮ ጥራሕ ድኽእሎ፣ ናይ ሰበይቲ ነገር እንዳተባሃልካ ተኣሽሙ ኣሎ። So ዋላ እቲ ሰብኣይ ክገብር እንተደለየ sometimes ተኣሽሙ እዩ። ከይብሉኒ ኣንስቲ፣ ተኣሽሙ ከይብሉኒ ገለመለ ኣሎ, right? So intimacy ካልእ ነገራት ኣሎ። For example, to be nice ኣብ ተኣሽሙ ማለት እዩ። First of all, can I ask you something? How can you ምስ ሰበይትኻ እንድሕር እሂን ምሂን እንድሕር ክትብል ዘይከኣልካ፣ ምስቲ ናትካ partner እንድሕር፣ yes, I'm married. I'm married, happily married. Teddy, thank you. Let's move on. እንድሕር እሂን ምሂን ክትብል ዘይከኣልካሲ, how are you gonna have really nice intimacy after bedroom? Right? ምስታ ሰበይቲ, if you cannot stand, if you cannot, ምስታ ሰበይትኻ እንድሕር ብዝኾነ ነገር ክትዛረብ ዘይትኽእል እንድሕር ኮንካ፣ ተኣሽሙ ኮንካስ ከመይ ጌርካ ኢኻ ክልቴኻ ናይስ ክኸውን? ናይ ሓደ ሰብ ጥራሕ ተደይ ኮይኑ፣ ንዓይ ይጥዓመኒ ጥራሕ ተደይ ኮይኑሲ፣ you know what I'm talking about. ንዓይ ይጥዓመኒ ጥራሕ ተደይ ኮይኑስ, you have to have some kind of connection. You have to have some kind of ተኣሽሙ ዘተሓሕዘካ ብዘይካ እታ ስጋዊ ርክብ ማለት እዩ, right? ካልእ እንታይ ኣሎ? For example, ክልቴኻ you can walk፣ ዋላ ኣብ ፓርክ ከይድካ ዲ ብሓደ ትኸውን፣ ከይድካ ወፂኻ ዲ ትበልዕ። By the way, it's not only ናይ ገንዘብ ነገር ኣይኮን ዘሎ። ኣነን ሰብኣይን መብዛሕትኡ ንገብሮ ነገራት free. I'm all about free stuff. Just not because ገንዘብ የብለይን። I just think there's a lot of stuff ብፍሪ ክትገብሮ ትኽእል ነገራት ኣሎ መሊኡ። Okay? ናይ ገንዘብ ነገራት ጥራሕ ኣይኮነን። We'll talk about ገንዘብ next time anyway. So there's a lot of things you can do. ዋላ ፓርክ ዲኻ ክትከይድ፣ the whole thing is ክልቴኻ ማዕረ። ዋላ ሙቪ ዲኻ ክትከይድ፣ I don't care. ዋላ መጽሓፍ ቅዱስ ዲኻ ከተንብብ፣ ዋላ ካልእ መጽሓፍ ዲኻ ብሓንሳብ ከተንብብ፣ ዋላ tell me ካልእ እንታይ ኣሎ? I don't know. ካልእ እንታይ ኣሎ? ንሕና ንገብሮ ዋላ ንዙ ከይድና ድዩ፣ ዋላ you know, ብሓንሳብ ክንበልዕ፣ ዋላ just sometimes, especially ቆልዑት እንድሕር ኣለካ, okay? And this is very hard ንዓና ከማነ ኩሉ ግዜ፣ ኩሉ ግዜ, right? It's hard, especially ቆልዑት እንድሕር ሒዝካ። Oh my goodness, it becomes ኩሉ ነገር ሲ ናይቶም ቆልዑ ጥራሕ ይኸውን, right? So more than any ታሽሙ ክልቴኻ sometimes ኣብ ኣደ እንድሕር ኣላትካ፣ you know, ዓባይ ዋላ ሓፍቲ ገለ እንድሕር ኣለዋኻ፣ ንዓና ሕጂ please babysit እዞም ቆልዑ እሞኒ ንሕና ገለ ክንገብር please, right? ብዙሕ ግዜ ንገብረና ንሕና፣ ግን ኩሉ ግዜ we have to ታሽሙ፣ ኦይ ሎምስ we need time ናይ ክልቴና። Because remember, እቲ ነቶም ቆልዑ ደምፅኦም እቲ ናትካ ታሽሙ እዩ፣ እቲ ናትካ ሕውነት፣ እቲ ናትካ ክልቴኻ ብሓደ ምዃን እዩ ኣምፅኦም ነቶም ቆልዑ። So ኩሉ ግዜ ንዕኡ how do you say, ንዕኡ ክትሃንፆ ኣለካ ኩሉ ግዜ, right? You have to keep it fresh, you have to keep it going. So ኩሉ ግዜ ዋላ ሙቪ ዲኻ ብሓደ ትርኢ፣ ዋላ ዝኾነ ነገር፣ ዋላ ካልኦት ምርዕዋት ኣዕሩኽ እንድሕር ኣለውኻ ምስኣቶም ዲኻ ከይድካ ትርኢ። It depends what kind of ምርዕዋት ማለት እዩ። ምሳኻ ከምቲ ናትካ ምሳኻ ድኸዱ ማለት እዩ። ዋላ ተኣሽሙ ድዩ፣ you find something ክልቴኻ ክትገብሮ ትኽእል, right? All right? And ካልእ ከኣኒ እቲ ሰብኣይ፣ okay, for me ንኾነ እቲ ሰብኣይ ድሕር ክሕግዝ ዘልዩ ኣብ ገዛ፣ okay, this is very important. Actually, we'll have a different topic ነዚ። እቲ ሰብኣይ ኣብ ገዛ ክሕግዘና ክኽእል ኣለዎ። Listen, if you're a woman, okay, ሰበይቲ እንድሕር ኮይና፣ or እቶም ሰብኡት ተረድኡኒ ብኸመይ ይብል ኣለኹ፣ okay? መብዛሕትኡ ግዜ ኣብ ገዛይ different እዩ, but I'm gonna think መብዛሕትኡ ሰባት ሰበይትታት። እታ ሰበይቲ for example ኣብ ገዛ ዋላ እንድሕር ትውዕል ኮይና፣ okay፣ ምስ ቆልዑት እንድሕር ጫቕ ክትብል ትውዕል ኮይና፣ 8 ሰዓት ድያ ገለ መለ ጫቕ ክትብል እንድሕር ኮይና፣ ዋላ እስኻ ኣብ ስራሕ ሰሪሕካ ወዓል መጺኻ፣ right? ሙሉእ መዓልቲ ዕረፍቲ የብላ፣ ገለ የብላ፣ ምስ ቆልዑት፣ ምስ እዚ፣ ምሳሕ ዶ፣ ገለ ዶ፣ ክዳን ዶ፣ ገለ ዶ። There's a lot of work, right? ክትገብር ውዒላ። And then ንስኻ ካብ ስራሕ መጺኻ፣ okay? You would think, you know what? ኣብ ስራሕ ውዒለ እንደ መጸ፣ now appreciate ክትገብረኒ ኣለዋ ገለ። Guess what? She had more ስራሕ ኣብ ገዛ, man. Let me tell you, my husband appreciate me more ምስተን ቆልዑ ክውዕል ከሎ። Why? He appreciate women more ምስተን ቆልዑት። ንሕና ቆልዑትና ባዕልና ንሕዝ፣ ሓገዝ sometimes ንረክብ ኢና፣ ግን ባዕልና ኢና ንሕዝ። ስጋ ሕጂ daycare ዝበሃል ኣየበልናን፣ ባዕልና። You have to think፣ ገንዘብ ተኣሽሙ፣ ገንዘብ that's fine፣ ገንዘብ ምጥፋእ፣ ግን ነቲ ቆልዓ ባዕልኻ ክተብሎ፣ ናትና ተኣሽሙ፣ anyway፣ ናትና ተኣሽሙ፣ ናትና ናይ ሓዳር ከማ፣ anyway። But ሰብኣይ now he understands me more because ምስተን ቆልዑ ጫቕ ክብል እንድሕር ውዒሉ፣ he understands ከመይ ምዃኑ፣ ናይ ሰበይቲ ስራሕ ከመይ ምዃኑ። It's not ናይ ሰበይትን ናይ ሰብኣይን፣ ግን you see what I'm saying, right? You see what I'm saying? ጫቕ ክትብል ውዒላ፣ ገለ ዶ፣ ገለ ዶ፣ ገለ ክትብል ውዒላ፣ መልሻ intimate ክትከውን፣ it's very hard, especially ንሰበይቲ። It's all emotional ንሰበይቲ መብዛሕትኡ ግዜ, right? ኩሉ ነገር emotionally, okay? So help her out. Take the trash. I don't know. ኣቑሑት ትሓጽበላ ትኽእል ኢኻ። ዋላ sometimes፣ ዋላ ሕርሮ ገለ ነገር፣ do something ክትሕግዛልካ። ዋላ ጸብሒ፣ try ጸብሒ ክትገብር። ተሕሪርካዮ፣ please፣ ሰበይትታት ከኣ፣ ዋላ የሕርሮ፣ thank you። At least ጀሚሩ ክገብር። At least ገለ ክገብር ኢሉ ፈቲኑ, right? ፈቲኑ። Let me tell you፣ ሰብኣይ ናተይ ካባይ ንላዕሊ ሸፍ ድኾነ እዩ፣ okay? ካባይ ንላዕሊ ጸብሒ ድኾነ እዩ። Yes፣ ተማሂረ እየ ኣነ፣ ኣደይ ምሂራትኒ፣ ኩሉ ይኽእሎ እየ። ግን ሰብኣየይ እውን he can take care of himself. He took care of himself before ንዓይ ምምርዓው፣ he can take care of himself ከኣኒ ምሳይ፣ okay? እንታይ ኣነ ኣዲኡ ይኮንኩን። I'm just his partner, okay? All right? He can take care of himself. በይኑ ይነብር ነይሩ፣ ምስ ተኣሽሙ he can take care of himself. ስለምንታይ? ኣነ እንድሕር ሓሚመ፣ I know he can take care of ደቀይን ነብሱን take care ክገብር። I don't need ናብ ጎረቤት ክኸይድ፣ I don't need ናብ ኣደይ ገለ። He can take care of himself. He's a grown man, right? So don't handicap ኣይትግበርኦም ንሰብኣይክን ንዓርኽትኹም ገለ, right? I know እዚ hard ይኸውን, right? ንገሌና ኣብ ሕብረተሰብና ተኣሽሙ ስለ ዝኾነ፣ ግን ነቶም ኣብ ወጻኢ ትነብሩ especially, you gotta open up your mind, my friend. ንኹልና እዚ ነተን ሰበይትታት፣ ነተን ኣንስቲ፣ ነቶም ኣሰብኡት ከኣኒ። ሰብኣይካ እንድሕር ይሕግዘካ ኣሎ፣ መጺኡ ክሕግዘካ፣ why not? That's a plus. That's a plus. I know he can, when I married him, I know he could take care of himself. I knew, I made sure he can take care of himself. I can take care of myself. He can take care of myself. We can both take care of ourselves. Okay? ማለት እዩ። So, think about it. Think about it. እንድሕር ሰበይቲ ሓሚማ፣ let's just say፣ ሓሚማ፣ ዋላ let's just say፣ ካልኣይ ክትሓርስ ከይዳ ገለ፣ you have to be able፣ እስኻ ሲ ባዕልኻ ነታ ቆልዓ ደላ፣ ነታ ሰበይትኻ take care ክትገብራ፣ especially ኣብ ወጻኢ, right? ኣብ ዓድና ስኳ ጎረቤትና ኣሎ፣ ገለ ኣሎ፣ ገለ፣ you know፣ ኣብዚ ግን በይንኻ ኢኻ፣ especially ነቶም ኣቦ ሓጎታት ገለ ደይብልኩም ማለት እዩ, right? And I know, like I said፣ እቲ ታሽሙ ብርቱዕ ኮይኑ ክብለና ክእል እዩ sometimes, but please open up, especially ነቶም ኣብ ወጻኢ ዘለኹም, okay? I'm trying to help you out, okay? Yes, we have to help each other. Thank you. So እንድሕር ታሽሙ ሲ፣ thank you ኣስመሮም። We have to help each other. ናይ ሰበይቲ ኣብዚ ዓዲ፣ ናይ ሰበይቲ ናይ ሰብኣይ ኢልካ የለን። I don't believe in that, okay? I don't believe ናይ ሰበይቲ ናይ ሰብኣይ። Sometimes ሓደ ታሽሙ ክገብሮ ድኽእል ኣሎ። ሓደ ካብታ ሰበይቲ ንላዕሊ ክገብሮ ድኽእል ነገር ኣሎ። እታ ሰበይቲ ከዓኒ ሓዲኡ ገለ ነገራት ካብታ ናይ ሰብኣይ ንላዕሊ ክገብሮ ድኽእል ኣሎ። ግን don't say እዚ ናይ ሰበይቲ ስራሕ እዩ፣ እዚ ናይ ሰብኣይ ስራሕ እዩ። What about if you're sick? If you're a woman and you're sick, are you gonna ask somebody else's wife? ካልኣይቲ ሰበይቲ ንገዛኻ ከተእትዊ፣ ንሰብኣይ take care ግበርዮ ክትብሊ? No! ሰብኣይኪ ኣሎ፣ he's a human being, he's a grown man. He can take care of his home. He can take care of ደቁን ነፍሱን take care። ንዓኺ ምስ ሓመምኪ take care ገብረኪ ይኽእል እዩ። Let me tell you, sis, ንዓይ ክነግረኩም እየ። እዚ ንዓይ it was hard for me because remember, first of all, ብዘይ ኣቦይ ዓብየ፣ ኩሉ ግዜ ነግረኩም እየ። So I didn't see really, you know, ኣደይ ክትዕብየኒ ሪአ እምበር ካልእ ኣይረኣኹን, right? Second, ኣነ ኩሉ ግዜ በይነይ ስለ ዝነበርኩ በይነይ ክገብሮ ይኽእል ነገር እዩ ነይሩ። You know, ኣብዚ ምስ ተማሃርና ገለ እንታይ ንብል፣ I can do everything በይነይ ገለ ኢና ንብል, right? Right? ግን ኣብ መርዓ እንድሕር በፂሕካ፣ ኣብ ሓዳር እንድሕር ኮይንካ, you have to let ነቲ ሰብኣይካ ክገብረልካ። It was hard for me. I have to tell you, it was hard for me. I can do it myself. I can do it, you know. No, ሰብኣይ ሰበይቲ እንድሕር ኮንካ, you have to let እቲ ሰብኣይ ክገብረልካ ዝኾነ ነገር, okay? ገብረ እንድሕር ኢሉ, sure, okay? ኩሉ ነገር sure እንድሕር ገብሮ ደለኻ። ከም ዝበልኩኹም ግን እንድሕር ኣሕሪርዎ፣ ኣሕሪርካ እስኻ ገለ ነገር, it's not, at least he tried, right? At least ፈቲኑ። እንድሕር ፈቲና ከዓኒ ተኣሽሙ ነብል ማለት እዩ። So እንድሕር ሓሚምክን ሱፕ ገይርልክን፣ እንድሕር ሕራር ሕራር ዋላ ትጥዕም ኣላ፣ at least ገይርዋ, right? So appreciate፣ ሽዑ ኢና appreciate፣ thank you ንገበርካዮ ድሓሰብካዮ ንብል ማለት እዩ። Okay? Not ድበለ ካባኽን ድጥዕም ገብርዮ or not, but እቲ ተኣሽሙ ማለት እዩ። Okay? The same time ኣብ ቆልዓ ምዕባይ ሕጂ ናትና ናይ ሰብኣይ ናትን ብሓንሳብ ተማሂርና ንሕና። ቆልዓ ዳይፐር ምቕያር ድገለ ብሓንሳብ ተማሂርና። I don't know because we're young, I don't know because ተኣሽሙ ስለ ዝኾንና። I never had a kid. ቆልዓ ነይርኒ ኣይፈልጥን ኣነ። I didn't know ከመይ ጌርካ ቆልዓ ተብል። እሱ እውን ኣይፈለጠን። ግን ብሓንሳብ ከይድና ተማሂርና፣ even class ወሲድና ክልቴና፣ እዋይ ከመይ ኢና ንገብሮ እንዳበልና፣ especially ነቶም ኣብ ወፃኢ ትብሉ ዘለኹም፣ ተዓብዩ ዘለኹም፣ ትመርዓ ዘለኩም፣ this is very important. እቲ ዓለምና እንዳተበለ እዩ ድኸይድ ዘሎ። ምስቲ ግዜ ክትከዱ ኣለኩም። Okay? So I said, ግን ኣነ I allow my husband, I allow him ክብል ማለት እዩ። ስለምንታይ ከዓ እዚ ነተን ቆልዑት፣ because I know how important it is፣ ክንደይ ኣገዳሲ ምዃኑ ምስ ኣቦአን ተኣሽሙ ክገብራ፣ connection ክገብራ important ምዃኑ ስለ ዝፈለጥኩ። So ዋላ ነቲ ዳይፐር በዚ ዋላ ይቐይሮ፣ ዋላ በዚ ከሎ በዚ ጎኒ ይግበሮ፣ it doesn't matter, at least he's trying, right? ንባዕለይ ኣነ ብኸምኡ እየ ኣቢለ, alright? ንባዕለይ ኣነ ብኸምኡ እየ ጀሚረ። 'Cause I didn't have፣ ቆልዓ ኣይነበረንን። ኣብ ዓድና ከዓኒ by the way ንሓፅቦ ገለ ነገር ማለት እዩ። ኣብዚ ግን ኩሉ ተኣሽሙ እዩ, right? So you have ክልቴኻ ብሓንሳብ sometimes ክትመሃር ኣለካ። ስለምንታይ ነቶም ቆልዑትካ ከዓ ተርእዮም ኢኻ ደለኻ። እቲ ሰብኣይ ከዓ ምስቶም ቆልዑ ከምቲ እስኺ ከምቲ ኣነ ደለና connection፣ እሱ ከዓ ከምኡ connection ክህልዎም ኣለዎ። ፅባሕ ንጎ you don't want እቶም ቆልዑ ናባኺ ጥራሕ ክብሉ። What about ኣቦኦም? It's important ምስ ኣቦኦም ታሽም connection ክህልዎም, right? ምስ ኣቦኦም ዝምድና ክህልዎ፣ ፅቡቕ ታሽሙ ክህልዎ ሲ ብዛዕባ ብጣዕሚ ኣገዳሲ እዩ። ስለምንታይ sometimes that's why እንድሕር እቲ ሰብኣይ እንድሕር ብዙሕ ተኣሽሙ ኣብ ደቁ እንድሕር ኮይኑ፣ ስራሕ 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 ጥራሕ እንድሕር ኮይኑ፣ እቶም ቆልዑት ከዓኒ ካብኣቶም ከምዚ ተኣሽሙ ከምዚ ቀረባ ናቶም ደይኮነ ከምኡ ገይሮም ይርእዎ፣ ናብታ ሰበይቲ ጥራሕ ይኸውን። ስለምንታይ እዚ? So እተን ኣንስቲ ከዓኒ ነቶም ሰብእታት ከነተባብዖም ኣለና። ወላ ከምቲ ናትና ተደይገበርዎ፣ I know እዚ maybe ኣይትፈትው፣ like I said፣ እዚ maybe ኣይትብልዎን ኢኹም፣ ኣይወሓጠልኩም እዩ። ግን ማይ ጌርና ከምታ ድበልክኹም ሰብኣይ ደሎ ማይ ጌርና ውሕጥ ነብላ። Okay? ሰብኣይ እንድሕር ክሕግዘና መፅዩ የቐነና፣ thank you ደበልካና ክንብል ኣለና። Alright? Especially ኣብ ወፃኢ ዘለኹም ይብለኩም ኣለኹ። So ተኣሽሙ ማለት እዩ። Okay? ክንብል ኣለና። Anyway፣ ከም ዝበልኩም እንድሕር ሓሚምካ ሲ ሻሂ ገይሩ ከስትየካ፣ that's normal። ከምኡ ክገብረካስ it has to be። እዚ ኢኻ እቲ intimacy ንብሎ። በዚ እንድሕር ርእየዮ፣ በዚ እዚ ክገብረለይን ገለ እንድሕር ርእየዮ ሲ this is a good husband, this is a good one to keep, right? It's not ጥራሕ ናይ ከም ዝበልኩም ናይ ፆታዊ ርክብ ጥራሕ ኣይኮነን። እዝን ከምዚ እንድሕር ተኣሽሙ ቢላ፣ okay? እንድሕር እታ ሰበይቲ ቢላ፣ ዋ፣ እዚ ባ he might not be looking like ከም መን ሽሙ ኣካዳድንኡ ገለ መሊኡ ዶ፣ ከምዚ ድገብር ዶ ገለ ደይኮነ፣ እንታይ ዓይነት ፍረ ኣለዎ እዚ ሰብ እዚ፣ እንታይ ዓይነት ኣብ ገዛኻስ እንታይ ዓይነት ተኣሽሙ ኣለዎ። ኦኬ፣ ንዑ ኢና ንደሊ። ከምዚ ይኮነን፣ ከምዚ ዘይትኸውን፣ ከምዚ ዘይትኸውን። You know, don't be impressed ብገንዘብ፣ ብምሁራት። ምሁራት በዚሖም ኣለዉ። ብዙሓት ኩሉ ግዜ እዚኣ ይደግማ እየ። ብዙሓት ምሁራት ደንቆሮ ኣለዉ። ከመይ ድበሉ ዋላ ዶክተሬት ዲግሪ ገይሮምሲ ኣብ ገዛ ግን they don't see the connection ንሰበይቶም ክሕግዝዋን ገለን። Come on now, come on now. If you're ኣብ ትምህርቲ ዓለም እንድሕር በፂሕካሲ ሓንጎልካ ከዓኒ ኣተሓሳስባኻ ክቕየር ኣለዎ። ኦኬ፣ it doesn't matter ክንደይ ዲግሪታት ኣቢልካ፣ እቲ ክንደይ ዲግሪታት ሰቒልካ፣ you have to come ነቶም ደቅኻሲ ኤግዛምፕል ከተርእዮም ኣለካ። Especially ኣብዚ ዓለም ንነብረሉ ኣብዚ ወፃኢታት። You can ኣብ ስራሖም ከይድካ፣ ኣብ ስራሕካ ከይድካ ዶ ናይ ሰበይትን ናይ ሰብኣይን ስራሕ ትብል ኢኻ? ኣይትብልን ኢኻ፣ ምሽ? ኦኬ፣ ምስ ማዕረ ሰበይትታትን ምስ ማዕረ ሰብኡታት ኮንካ ኢኻ ተኣሽምኻ ትገብር። ግን ስለምንታይ ኣብ ገዛ ምስ ዘበልካ ከምኣ፣ ራይት? ነተን ደቅኻ፣ ነተን ኣዋልድን ነቶም ኣወዳትን ኢና ንምህሮም ዘለና ማለት እዩ። ኦኬ፣ this is ነዚ ንመፅእ ተኣሽሙ ከላ እዩ። ኦራይት፣ especially ኣብ ዓድና ሲ፣ ኤርትራ ከም ዝድብለኒ ማለት እዩ። ኣብ ካልእ ብዙሕ ኣብነ እተን ደቂ ኣንስትዮ ሲ ማዕረ ማዕረ ኣሕዋተን እየን ተቢለን ተቃሊሰን፣ ራይት? ደቂ ኣንስትዮ ኣብ ዓድና፣ I don't think ኣብ ካልእ ዓለም ከማን ከምኡ ኣነ ተኣሽሙ ይብለለይ፣ ማዕረ ማዕረ ኮይነን እየን ተቢለን። So you have to know how strong ኣሕዋትና are. So you can't see it ተኣሽሞ ማዕረ ማዕረ ኢኻ ከይደን እንድሕር ኣቢለን ሲ ኣብ ገዛኻ ከዓኒ we have to help them, we have to ተኣሽሙ ክነብሎም ኣለና ማለት እዩ። ኦኬ፣ ማለት እዩ ነቶም ሰብኡት ከዓ we have to allow them, we have to allow them። እንድሕር ስቕ ተኣሽሙ ጌርካዮም ከምዚ ወይ ወድን ሰብኣይ እንዲ እንታይ ኣለዎ ወይ ወሪድዎ ገለ፣ no, give him a ተኣሽሙ፣ give him a time, give him a chance to do it. ኦኬ፣ ግዜ ሃብዮ ክገብር፣ ዓድምዮ ናብኡ ከብል፣ ራይት? እዚ ኸይብለኒ፣ እዚ ኸይብለኒ፣ እዚ ሰብኣይ፣ come on፣ እዚ ሰብ ጎረቤት ከይትብለኒ ገለ፣ ኣነ ከምኡ ዝበሃል የብለይን። ከይብለኒ እንዳበልና ድሕሪት ክንተርፍ ኢና። ኦኬ፣ መጀመርያ ሓዳርካ ትብል ኣሎ። ኦኬ፣ እዚ ኸይብለኒ፣ እዚ ይብለኒ። ኩሉ ግዜ እንታይ ብለኩም፣ ናትካ ካልቸር፣ ፋሚሊ ካልቸር ክህልወካ ኣለዎ ኩሉ ግዜ። እዚ ናይዚኦም፣ እዚ ናይዚኦም፣ እዚ ናይዚኦም። ኦኬ፣ we'll talk about that, by the way። ናይዚ ኢንቲመሲ ክንቅፅል ኢና። You have to remember ናይ ኢንቲመሲ ከዓኒ። ኦኬ፣ ኩሉ ግዜ ምስ ካልእ ሰብ ኣይነዋዳድር። ግዜ ሪኦ ኣለኹ፣ ግዜ ክኸነና። Anyway, this is important. ምስ ጎረቤትና ኣይነዋዳድር፣ ምስ ኣዕሩኽትና ኣይንወዳደር። ስለምንታይ? ከምዚ ኩሉ ግዜ ድብሎ ሲዝንስ ኣሎ። ኩሉ ግዜ ሲዝን ወቕቲ ድበሃል ባዕድና፣ I think ወቕትታት ኣሎ። ሓጋይ ኣሎ፣ ክረምቲ ኣሎ። So we have dry season ኣለና ኣብ ኩሉ እዩ ማለት እዩ። ዋላ ኣብ ሴክስ dry season ኣለና። Some of you, you laugh at this. Anyway, dry season ኣለና፣ dry, you know, harvest season ኣለና። Sometimes if your friend is a harvest season, be happy for him. Okay, it's happy ንዕኡ ተሓጎሰሉ። ግን you can't፣ እቲ ሰብኣይ፣ እቲ ጎረቤቲ ሲ ከምዚ ይረክብ ኣሎ፣ or እቲ ዓርከይሲ ከምዚ ይረክብ ኣሎ፣ ኣነ ግን dry season እየ ዘለኹ። ኩሉ ሲዝን ኣለዎ። ከምቲ ድበልናዮ መርዓ ሓዳር ላዕሊ ታሕቲ ላዕሊ ታሕቲ፣ right? Emma, that's funny, right? So yes, it's funny, but ክንዛረበሉ ኣለና። So ምስቲኦም ናትኩም ኣዕሩኽቲ ኣይተወዳድር፣ ነብስኹም ነቲ ሓዳርኩም ኣይተወዳድርዋ። ስለምንታይ? Dry season ኣሎ sometimes። ኦኬ፣ ነቕፀት፣ how do you say፣ ሓጋይ ሲዝን ኣሎ፣ ሓጋይ ሲዝን ኣሎ and ክረም፣ no, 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 no። እቲ ታሽመኻ ኣእኽልትኻ ትብለሉ፣ how do you say ብትግርኛ? You know, you're I'm trying to say፣ ኣይተስሕቑኒ። Oh my goodness፣ ትረኽበሉ ነገር ከ ኣሎ። You know, your ክረምቲ ድዩ ድበሃል ብዓድና? እንታይ እዩ ድበሃል? I can't think. Anyway, እቲ ተዓፅደሉ ግዜ፣ እቲ እኽልኻ ትወሃበሉ ግዜ ኣሎ፣ right? Dry season and then ተኣሽሙ ኣለና። ፅድያ፣ እዚ ፅድያ ድበሃል? Okay, thank you። ፅድያ ሲዝን ከ ኣሎ። Okay, dry season ኣለና and then ተኣሽሙ ኣለና። So ኩሉ ግዜ Just because ኣብ ገዛና dry season ኣሎ፣ ተኣሽሙ ክነብል ኣለና። ኩሉ ግዜ ተኣሽሙ ኣሎ። ላዕልን ታሕትን መርዓ ከም ዝበልኩም ላዕልን ታሕትን እዩ። Alright? So ምስ ናይ ካልእ ሰባት ላዕሊ ዝበፅሕሉ ኣይተብልዎ። ታሕቲ ኣለካ፣ ጎረቤትካ ላዕሊ ኣሎ። Be happy፣ ተሓጎሰሎም። Yes, four seasons ኣሎ። Yes. So ኩሉ ሲ ክንቅበሎ ኣለና ማለት እዩ። Okay? You can't be like, "ዋይ ናተይ ተኣሽሙ ኩሉ ግዜ፣ ተኣሽሙ ናይ ምውሃብ season የለን እሞኒ ተኣሽሙ" ክንብል ኣብ ኩልና ማለት እዩ። ሰብኣይን ሰበይትን ናይ ኩሉ እዩ እዚ። Okay? So ተኣሽም፣ so intimacy ሲ ብኩሉ ነገር እዩ። እቲ ሰብኣይና ዝገብረልና ብኩሉ ነገር ክንሪኦ ኣለና። ለውሃት ኩሉ ነገራት እዩ ማለት እዩ። ጥንስና ናይ ተኣሽሙ ጥራሕ ኣይኮነን፣ ናይ sex ጥራሕ ኣይኮነን። Okay? ቀውዒ፣ እዚ ቀውዒ? Okay. ቀውዒ ማለት እዩ። እቲ ጠፊእኒ እንድያ። ቀውዒ፣ ቀውዒ ተኣሽሙ ግዜ ኣለዎ፣ ጽድያ ዲኹም ትብሉ ኣለኹም። ካልእ ካኒ ኩሉ ግዜ ካልእ ካብቲ መርዓኻ ወፃኢ፣ you need to listen to me, this ብጣዕሚ important እዩ። Okay? ካብቲ ወፃኢ፣ ካብቲ መርዓኻ ወፃኢ የዕሩኽቲ ክህልውኻ ኣለዎም። ግን listen to me, listen to me. Single ኣዕሩኻት እንድሕር ተመሪዕኻ ኮንካ፣ make sure you have ምርዕዋት፣ ዝተመርዓዉ couple ክህልወካ ኣለዎ። ስለምንታይ? Naturally ተኣሽሙ ማለት እዩ። Naturally ሲ እቲ ተኣሽሙ፣ እቲ relationship ካ ወይ ተኣሽሙ ይቀያየር እዩ ማለት እዩ። እንድሕር እስኻ ምርዕዋት ኮንካ፣ couple እንድሕር ኮንካ፣ for example, let's just say ንሕና ዋላ couple ኮይንና ቆልዑት ኣለውና፣ ምስቲ single ተኣሽሙና ከነብል ኣይንኽእልና። ስለምንታይ? እቲ single ዝኾነ፣ especially opposite sex እንድሕር ኮይኑ፣ okay? Opposite sex እንድሕር ኮይኑ፣ ምርዕዋት ክህልወካ ኣለዎ። Because it's just, you know, ኣነ ምርዕውቲ ከለኹ ሲ ምስ ዘይተመርዓወ ወዲ ክኸይድ ገለ መለ፣ that's not good። ጽቡቕ ኣይብልኒ፣ it's not ጽቡቕ ከዓኒ ኣይድልን እዩ። ምስቶም ዝተመርዓዉ ከማኹም ድመስሉ ከምኡ ክትብል ኣለካ። ከም ሰብ ሓዳር፣ thank you። ምስ ሰብ ሓዳር ክትርኢ ኣለካ። እንድሕር ሰብ ሓዳር ክትብሎም ከለኻ ከዓኒ ከማኻ ናብ መንገዲ፣ the same መንገዲ ድኾኑ። Hold on፣ ከይጠፍኣኒ ክብላ እየ። ከማኻ ድመስሉ ማለት እዩ። ጽንሒ ቻርጅ ክገብራ ከይጠፍኣኒ ከም ናይ ሓደ ግዜ። Okay, that's better. Okay, so ከማኻ ድመስሉ ሰብ ሓዳር ማለት እዩ። I'm not saying ቶም single ተኣሽሙ እዮም። Opposite sex, I don't ተኣሽሙ ማለት እዩ። Okay? ኣይብሎን እየ። ኣይቅበሎን እየ ማለት እዩ። ስለምንታይ? It just brings ተኣሽሙ confusion እዩ ደምፅእ። Okay? ስለምንታይ confusion ይመፅእ? እንድሕር single ተኣሽሙ፣ for example, I can tell you፣ ናይ ኣዕሩኽቲ ናይ ሰብኣይ ኣለዉ፣ single እዮም። ብጣዕሚ ነቲ ናይ ሰብ ኣካያይዳ ከዓ ክህሉ ኣለዎ ማለት እዩ። ብጣዕሚ nice እዮም። በይኖም ከለዉ፣ single ከለዉ nice ነይሮም፣ ምስ ተመርዓዉ ምስ ኣዕሩኽቶም ከዓ nice እዮም። So እቲ ሰሰብ ከዓ ኣሎ ማለት እዩ። ብሰብ ክትብሎ ኣለካ፣ right? ትፈልጦ ኣለካ። ግን ኩሉ ግዜ ከማኻ ሰብ ሓዳር ክትረክብ ኣለካ። ስለምንታይ? Misery loves company። መብዛሕትኡ ግዜ this is not good። ግን እንታይ መሲልካ? ሕጅስ for example ኣነሲ ቆልዑት ኣለዋኒ፣ right? ኛ ክብል ይውዕል፣ right? ናብ single ዝኾና እንድሕር ከይደሲ፣ oh my God፣ ተን ቆልዑት ከዓ ከምዚ ጌራና፣ ከምዚ ከምዚ፣ ዋላ ክልቴና ማለት እዩ ኮይና እንድሕር ተዛሪብናዮም ሲ፣ እቶም single they don't want to hear that። ንዕኡ ክሰምዑ ይደልን እዮም። They just want ኣብዚ ከይድና fun ኮይንና ገለ፣ right? ግን ከማኻ እንድሕር ኮይኑ ይርድኣልካ እዩ ማለት። ዋላ ደቂ ስራሕ ሕጂ ምሳይ እንድሕር ቆልዑ ኣለወን፣ እዋ ክንዲዚ ቆልዑ ኣለወኒ፣ ክንዲዚ ዓመቶም ገለ ነገር ብኡ ክንዛረብ ንኽእል ኢና። እተን ቆልዑ ዘለወን፣ እተን ቆልዑ ደይብለን ግን ደና ከመይ ገይረ ከምኡ ከማን ኣይዛረበን እየ፣ because it doesn't make sense ንዓኣተን። It's like, why are you talking to me? ኣብኡ የለኹን፣ ከመይ ትብልኒ ኣለኺ? Let's go፣ ናብዚ ንኸይድ፣ ናብዚ ንኸይድ፣ have fun ገለ ነገር በልኒ እምበር። You see what I mean? So እንድሕር ሓዳር ኣለና ሲ ከም ሰብ ሓዳር ዘለዎም ክንብል ኣለና፣ ከማና ማለት እዩ። ከዓኒ ገሊኦም ሰብ ሓዳር ከም ኣካያይዳኻ ድኸዱ። Okay, let me just say ከም ኣካያይዳኻ ድኸዱ ማለት እዩ። ምሳኻ ናብቲ ትኸዶ ዘለኻ፣ because ገሊኦም ሓዳር እንድሕር ሕማቕ ኮይኑ you don't want, remember, you attract whatever። እንድሕር toxic people እንድሕር ናብኦም ኣቢልካ እቲ toxicity ናባኻ እዩ ድኸይድ። So you gotta be careful ከዓ። ዋላ ሰብ ሓዳር ኮይኖም you have to be careful እንታይ ዓይነት ተኣሽሙ እዩ፣ right? So ኩሉ ግዜ ከምቲ ናባኻ ድመስሉ ኸይድ። ግን ገሊኦም ከዓ ከም ዝበልኩም ኣለዉ single ተኣሽሙ፣ opposite sex ዘይኮኑ ማለት እዩ። እንድሕር ንዕሩኽትኻ ሶም ተኣሽሙ ደብሎም፣ for example፣ ኣብነት ማለት እዩ፣ ሰብኣይካ እንድሕር ኩዕሶ ክፃወት ድኽእል ድደሊ ኮይኑ፣ መብዛሕትኡ ግዜ single ዘለዉ ከድምን ግን እንድሕር እሱ ፈትዎ ኮይኑ፣ why not? ከይዱስ ይፃወት ይብል፣ because ሪቻርጅ እዩ ዝገብር ዘሎ። እቲ ናቱ ተኣሽሙ ሪቻርጅ ይገብር ኣሎ ማለት እዩ። ከይዱ ይናፍቐካ፣ እሱ ከዓ ከይዱ ፍሬሽ ኤር ካብ ገዛ ይብል፣ you know፣ ካብ ስራሕ ገለ። You need እቲ ናይ ትማሊ ስትረስ ንብሎ ነበርና፣ ንዕኡ ነቲ ስትረስ ከተውፅኦ፣ ማኔጅ ክትገብሮ፣ you need some kind of activity, right? So እንድሕር እሱ እንድሕር ኩዕሶ፣ መብዛሕትኡ ሓበሻ ኩዕሶ ይፃወት፣ right? ኩዕሶ እንድሕር ደብሎ ኮይኑ፣ why not? እቲ ሰበይቲ ከዓኒ፣ yes, thank you. You have to choose who's your best model. Yes. And እታ ሰበይቲ ከዓኒ፣ for example፣ ኣነ ምስ ኣሕዋተይ፣ ናተይ ፍረንድስ፣ anyway፣ ኣሕዋተይ፣ ክልተ ኣሕዋት ኣለዋኒ ኣዋልድ፣ ምስአን እየ ድኸይድ፣ ዋላ ምስ ሓወይ ማለት እዩ። እንድሕር ኣነ ምስ ኣሕዋተይ ከይደ ምሳሕ ክብል ደልየ ድየ፣ ገለ ድየ፣ or I just wanna go out to the park or whatever it is፣ ምስኣተን እንድሕር ከብል ደልየ፣ why not? I need to get out of the house and ተኣሽሙ ክብል ማለት እዩ። Okay? So we need to allow ካብታ መርዓናሲ ወፂ እቲ ክልቴና ኣውትሳይድ ፍረንድሽፕ ክህልወና ኣለዎ። ፅቡቅ ፍረንድሽፕ ዶ ነቲ መርዓኻ ድብል ማለት እዩ። ነቲ ሓዳርካ ደመዕብል ወይ ከዓ ንዕኡ፣ ኣይ ትግርኛ ኣቢሉ ከዓኒ ንዕኡ that support ዝገብሮ ንዕኡ ማለት እዩ። Okay? ንዕኡ ስፖርት ዝገብሮ። What about single sister? Single sister? Oh yeah, single sister is good. My sisters are single, but they love my husband. They ተኣሽሙ መብዛሕትኡ ግዜ ተኣሽሙ እዩ። Of course, you have to, not ኩሉ ከምኡ እዩ, right? Not ኩሉ ከምኡ እዩ። ዋላ sometimes ተን ኣሕዋትካ፣ "ኣይ፣ ትታይ ክስኺ፣ you have to go ከምዚ ከምዚ" ገለ ይብላኻ እየን, right? It's not their fault ኣይኮነን፣ ናተን ተኣሽሙ ገለ ኣይኮነን። That's why ከምኡ ይብላ ኣለኹ። ሲንግል እንድሕር ኮይኑ ሰብሲ ከም ሲንግል እዩ ክሓስብ፣ ከማኻ ክሓስብ ኢሉ ኢልካ ኣይተብል። So እስኻ ሪስፖንስብል ኮንካ፣ "ሄይ፣ ሰዓተይ ኣኺላ ኣላ፣ ሓዳር እኮ ኣለኒ።" You know how do you say? ሓዳረይ መን ከኣል የለይ፣ መን ከኣል የለይ, right? ሓዳርካ መን ይከኣል የልካ? Remember, you can go have fun፣ ግን ሓዳርካ ከም ዘለካ፣ ቆልዑት ከም ዘለውኻ ክትፈልጥ ኣለካ። ናእተን ሲስተርካ ክፈልጦ፣ ናእቲ መሓዛኻ ክፈልጦ። So you have to be bold enough saying, "Yeah, I have to go home now. ሕጂ ኸይድ ኣለኒ." Okay? Not because I have to go home. 'Cause ሓዳር ኣለኒ፣ ቆልዑት ኣለውኒ። እንድሕር እሱ ኣንደርስታንድ ዘይገበረኦ፣ that's their fault because, you know, you have to ሓዳርካ እስኻ ኢኻ responsible, all right? All right, yeah, that was funny. Okay. So you have to be responsible. Okay? Yes, ዝሕግዘካ ኣብቲ ተኣሽሙስ ክትብል ኣለካ ማለት እዩ, right? All right, ካልእ፣ ዳርጋ ወዲአ እየ፣ ወዲአ። ካልእ ናይ መወዳእታ፣ ናይ መጀመርያ፣ ናይ መወዳእታ፣ we have to learn፣ ክንመሃር ኣለና፣ ቅሬታ ክንህብ፣ ቅሬታ ፎርጊቭ ክንገብር፣ we have to practice ክንገብር። This is ናይ መጀመርያ and ናይ መወዳእታ። Okay? We have to learn to forgive each other. We have to learn ንነብስና ቅሬታ ክንህብ፣ ንነብስና ፎርጊቭ ክንገብር ክንመሃር ኣለና። Because ኩሉ ግዜ ጌጋታት ንገብር ኢና። ከምዚ ንሕና ጌጋ ንገብሮ ከዓኒ ሰብኣይና ዲ ሰበይትና፣ እቲ ናትና ፓርትነር ከዓኒ ተኣሽሙ፣ እቲ ናትና ፓርትነር ከዓኒ ጌጋታት ከም ድገብር ፈሊጥና፣ we have to say forgive ክንገብር ኣለና። Number one, forgiveness እንድሕር ደይገበርና፣ እንድሕር ተኣሽሙ ደይገበርና፣ እሱ እዩ ናብ ቅርሕንትን፣ ናብ ፕራይድ፣ ናብ ገለ ነገር ኩሉ ደብለና። እንድሕር ከምኡ ደይገበርና፣ ፎርጊቭነስ እንድሕር ደይንኽእል ኮይና፣ ተኣሽሙ እንድሕር ደይነብል ኮይና፣ ኣፕሪሺየት እንድሕር ደይንገብር ኮይና፣ ተኣሽሙ ተሓዳርሲ ኣይትብልና፣ ኣይትምዕብልና፣ ደው ኣይትብልና። ስለምንታይ? You have to remember፣ ኣብ መርዓሲ፣ ኣብ ሓዳር፣ I keep saying መርዓ፣ ኣብ ሓዳር፣ ኣብ ሪሌሽንሽፕ፣ ኣብ ዝኾነ ነገር ኩሉ ግዜ ክንጋገ ኢና። ሓዴና ኩሉ ግዜ ክንጋገ። It's not especially men only፣ ኩልና ሰበይትታት ክጋገያ እየን። The way we say stuff sometimes፣ ሰብኡት ከዓኒ ክጋገዩ እዮም። ናይ ግድን ከም ሰብ ነገር ሲ ጌጋ ኩሉ ግዜ ክትብል ኢኻ። Alright? So ከም ሰብ ነገር ከዓኒ፣ ዋላ think about ብኣምላኽ፣ ዋላ እግዚኣብሔር ሲ ኩሉ ግዜ ይቕረ ይብለና፣ right? ኩሉ ግዜ ይቕረ ይገብረልና፣ ኩሉ ግዜ ይቕረ ግበረለይ ይብል፣ ኩሉ ግዜ ከዓኒ ይቕረ ይገብረልና። ከምኡ ከዓኒ ከምቲ ንኣምላኽ ንብሎ ከዓኒ፣ ከም ሰብ መጠንሲ we have to give forgiveness, we have to forgive people. ንነብስና፣ okay፣ ንነብስና ፎርጊቭነስ፣ ነቲ ሰብኣይና ዲ ሰበይትና፣ ኣፍቃሪና ድኾነ፣ okay፣ ኣብ ድኾነ ማለት እዩ። We have to forgive ourselves, we have to forgive our partners, we have to forgive ቆልዕትና፣ ኩሉ ነገር ማለት እዩ። Okay? ፎርጊቭ እንድሕር ደይ ንገብር ኮይንና፣ ተኣሽሙ እዩ ድኸውን፣ ብጣዕሚ ብርር ኢና ንኸውን። Okay? ፎርጊቭነስ ከዓ ከምቲ ቅድሚ ሕጂ ዝተበልናዮ ንነብስና እዩ፣ ንነብስና እዩ። እንድሕር ፈርጊቭ ዘይገበርካዮ፣ you think ንዑ ሒዝካዮ ኣለኻ፣ right? ግን it doesn't make sense። ንባዕልኻ ኢኻ ትሃስድ ኣለኻ፣ ንነብስኻ ንሕልናኻ ኢኻ ትሃስድ ኣለኻ። ቢካዝ እስኻ ኢኻ ሒዝካዮ ዘለኻ እታ ኣንፈርጊቭነስ እምበረ። ኦኬ፣ እሱ ኦረዲ ወይ እሳ ኦረዲ ካብ ተኣሽሞም ወፂኡ ዘሎ፣ ራይት? እታ ኣንፈርጊቭነስ ቅድሚ ሕጂ ዝበልናዮ፣ ሄት ን ላቭ ኣብ ሓደ ነገር ክኸውን ኣይክእልን እዩ። ኦኬ፣ ኣንፈርጊቭነስ ሃርት እንድሕር ኣለካ፣ እቲ ናትካ ልቢ ኣተሓሳስባኻ ገለሲ ተበኪሉ እዩ ዘሎ። So you have to let go of that, okay? You have to let go of እሳ ክትሓድጎ ኣለካ። ያ ሕድገት you have to learn, we have to learn። ኩሉ ግዜ ክንሓድጎ ክንክእል ኣለና። እንድሕር ደይከኣልናዮ ሲ ንእሽተይ ነገር because of pride, because of ተኣሽሙ ናብ ዓቢ ነገር ይበፅሕ። Before you know it, already ናብ እንዳ ቤት ፍርዲ ዲኻ ናብ ቤት ገለመለ ትኸይድ ኣለኻ። You see፣ ንእሽተይ ነገር፣ ንእሽተይ ነገር እዩ ናብኡ ደብለካ። ቢካዝ ስኢልካ ትሕዞ ትሕዞ ትሕዞ፣ and of course ኣይትዛረበሉን ኢኻ። ቢካዝ you know እንድሕር ዘይትዛረበሉ ኮንካ ኣብኡ ስቕ ኢሉ ከምዚ ዝበልናዮ ከምዚ ናይ በራድ ድፈልሕ ደለው ኮይኑ ተኣሽሙ ይብል። ኦኬ፣ ያ forgive but don't forget ከምኡ ኢላ ተዛሪበ ነረ ቅድሚ ሕጂ። ያ forgive but እንድሕር forget ጌርካዮ ደኣ ካብኡ ትመሃር ኢኻ ማለት እዩ። ካብኡ ክንመሃር ኣለና ኩሉ ግዜ። ግን you gotta forgive, okay? ኩሉ ግዜ ይቕረ ክንብል ኣለና፣ ኩሉ ግዜ ክንብል ኣለና ማለት እዩ። ኦኬ፣ ብዘይ ብኡ መርዓ ኣይተብልና፣ ሓዳር ኣይትስስንና ማለት እዩ። ስለምንታይ? ኩልና ክንጋገ ኢና። ና ጥራሕ oh, I'm not gonna do it። ክንደይ ግዜ I'm not gonna do it from now on, next time። ሃይ ልእላ፣ ኣብ መወዳእና ኢና፣ but ረእዮ ዳሕራይ ምስ ወፃና። ክንደይ ግዜ okay, I forgot ሕጂ፣ ፅባሕ ንጎ yes, he's still gonna forget, yes, you're still gonna forget something። ኩሉ ግዜ፣ right? ኩሉ ግዜ we're gonna forget። ኩሉ ግዜ ከም ሂመን ነገር ኩሉ ግዜ the same thing ክንገብር ኢና sometimes። ግን we have to forgive each other, we have to forgive እቲ ሰብ ከዓኒ፣ okay? እቲ ፓርትነርና ማለት እዩ። Okay, so ኩሉ ግዜ forgiveness for yourself, forgiveness for others, especially forgiveness ነቶም ምሳኻ ተኣሽሙ ዘለዉ። Okay፣ ኩሉ ግዜ ይቕረ ክንህብ ኣለና፣ ክንመሳሰል ኣለና ማለት እዩ። ሒዘኩም እነ ብዙሕ ብዙሕ ሒዘኩም። I hope we learn something ኩልና ማለት እዩ። ብዙሕ ነገራት ያ ክንሓድግ ኣለና፣ ኩሉ ግዜ ክንሓድግ ኣለና። ኩሉ ግዜ ካብኡ sometimes walk away ክንገብር ኣለና ገሊኡታት። So ኣብ መወዳእታ ሲ እታ ሓዳር እያ እታ ተኣሽሙና፣ እታ ዕላማና እታ ሓዳር ነታ ሓዳር ምባል እዩ። ከመይ ጌርና ንሕዛ ነታ ሓዳር? ከምዛ ማውንቴን፣ ከምዛ ጎቦ ክላይም ንገብራ ከዓኒ ሓዳር ከዓ ከምኣ እያ። ኦኬ፣ sometimes ላዕሊ sometimes ንታሕቲ ንኸይድ። ላዕሊ እንድሕር ከይድካ ከዓ ክትወርድ ኣለካ፣ ራይት? So ኩሉ ግዜ ንዕኡ ፈሊጥና ተኣሽሙ ክነብል ኣለና ማለት እዩ። ኦኬ፣ እቲ ዕላማ እቲ ሓዳር ሲ ናይ ክልቴኻ። ኦኬ፣ ብሓደ ሰብ ጥራሕ ከዓኒ ክኸውን ኣይክእልን እዩ። ክልቴኻ ተኣሽሙ ክትከውን ኣለካ። So thank you. I'm sure a lot ደይተዛረብ ኩሉ ኣሎ፣ ግን we'll be here ሙሉእ መዓልቲ ሙሉእ ለይቲ ብዚ ክነብል ኢና ማለት እዩ። ኦኬ፣ so እንድሕር ኣብ ዘለኩም thank you ከም ኩሉ ግዜ ትሕግዙን ብዚ። That's what I love ኣብዚ። It's not only በይነይ ደይኮነ፣ ኩልና ብሓንሳብ ኮይና። ክንደይ ኣለኹም ካባና ንላዕሊ፣ ክንደይ ጌርኩም ተመሪዕኹም ተኣሽሙ ተብሉ፣ ዋላ ካብቶም ሓዳሮም you know ደይሰርሐ ዲቮርስ ዝኾኑ ካብኣቶም እውን ብዙሕ ክንምሃር ንኽእል ኢና። Oh, no problem ወይኒ፣ thank you for joining me. You know what I mean? ካብ ኩሉ ክንምሃር ክንክእል ኣለና። ኦኬ፣ ካብቶም ዓበይቲ፣ ካብቶም እቲ ሓዳሮም ዘይሰርሓሎም ካብኣቶም እውን ብዙሕ ክንምሃር ኣለና። ስለምንታይ? ኩሉ ግዜ እሶም ክምህሩና ይኽእሉ እዮም። So ኩሉ ግዜ ንምሃሃር፣ ካብ ተኣሽሙ ነንሕድሕድና ንምሃሃር ማለት እዩ። Okay, so thank you guys, thank you for joining me like always. You know, my name is ኣድሓነት ዘርኣብሩኽ፣ ሽመይ ኣድሓነት ዘርኣብሩኽ ይበሃል። I think መብዛሕትእኹም ሕጂ ትፈልጡኒ ኢኹም። በድ ኣብ ኣሜሪካ እየ ዝነብር። ኩሉ ግዜ ቀዳም ቀዳም ሰዓት 4 ብኒውዮርክ፣ ብኤርትራ ሰዓት ሚድናይት ፍርቂ ለይቲ፣ ብለንደን ከዓኒ ሰዓት 9 ናይ ምሸት እየ ድጅምር ቀዳም ቀዳም ማለት እዩ። So join us ኩሉ ግዜ ቀዳም ቀዳም ጆይን ክትገብሩና ትኽእሉ ኢኹም። ኣብ ዩቱብ ጀሚረ ኣለኹ። Anyway፣ ትማሊ ይሰርሓልናን፣ so ኣብ ፌስቡክ ኢና ተራኺብና ትማሊ። And then እቶም ብዙሕ ብኣይ ክትፈልጡ ትደልዩ ኩሉ ግዜ ትሓትዎ ብዝኢታት ከዓኒ ኣብ ዩቱብ ገይረ ኣለኹ ትማሊ። ኩሉ ግዜ ትብዚ ትሓቱኒ መን ኢኺ፣ ካበይ መፂኺ፣ ክንደይ ገለ መለ ገለ ኩሉ ገይረዮ ኣለኹ እሞ እንድሕር ክትመሃሩ ደሊኹም ሞር ብዛዕባይ ኣብኡ ኣለኩም ማለት እዩ። If you guys have any question፣ ኩሉ ግዜ ዳሕራይ ምሸት ይርአ እዚ ቆልዑት ምስ ደቀሳ ገለ ይርአ እየ። ይፅሕፈልኩም እየ ኩሉ ግዜ እቲ ሕቶታት ገለ ማለት እዩ። But thank you እቶም ደበርከትኩም፣ ከም ናትኩም ኮመንት ድሃብኩም ኩሉ ግዜ thank you። I love you guys. I always say find your truth, speak your truth no matter what. ኩሉ ግዜ እቲ ሓቂ ናትኩም እግዚኣብሔር ዝሃበኩም ውህበት፣ እግዚኣብሔር ዝሃበኩም ኮሊንግ ፍለጥዋ መኒ ብኣ ኸዓ ኺዱ። ኩሉ ግዜ ናትኩም ፃውዒት ስለ ዝኾነ ኩሉ ነገር ናትኩም እያ። It doesn't matter ኣበይ ኣለኹም፣ ምስ መን ኣለኹም፣ እሳ እንድሕር ኣላትኩም ብኣ ኺዱ። ስለምንታይ? It's your calling። ናትኩም ኮሊንግ እንድሕር ኮይና ሰብ ካልእ ክብለልኩም ኢልኩም ኣይተብሉ። ናትካ ኮሊንግ እንድሕር ኮይና you have to take care of it። ስለምንታይ? ናይ ዋላ ሰብ እንድሕር ደይተረድኣ፣ ዋላ እንድሕር ደይተረድኣ፣ because ናቶም ኮሊንግ ስለ ዘይኮነ ዘይተረድእዋ እምበር it doesn't mean ተኣሽሙ ውህበት ኣይኮነን። So find your truth and always speak your truth no matter what. I love you guys. Have a good weekend and ሓድሽ ዓመት ይመፀልና ኣሎ። We thank God ኣብዚ ስጋዕ ሕጂ ምፂና። We ask God to protect us, to give us peace and prosperity and ነንሕድሕድና ክብርታትን ሰላምን ጥዕናን ኩሉ ነገር ዘለዎ ክበና። ኩሉ ግዜ ከም ዝብለኩም every second is a gift, every second time is a gift. So ኩሉ ግዜ ንጠቀመሉ ግዜና። Okay፣ ዋላ ንኒው ይር ከይበፃሕና እውን ሕጂ ንጀምር ዝኾነ ነገር። Leap to inspire people። ኩሉ ግዜ ጃምፕ ክትገብር ኣለካ ኢንስፓየር ክትገብር ሰብ። Okay፣ don't wait ናብዚ እዚ ክብለኒ እዚ ክብለኒ። ንፅቡቅ ነገር እንድሕር ተበጊስኩም፣ ከምዚ ኩሉ ግዜ ድብለኩም፣ ኣነ ክሕግዘኩም ይኽእል እየ። ኩሉ ግዜ ጃምፕ፣ don't wait እዚ ክብለኒ እዚ ክብለኒ ኣይትበል፣ because if you jump, everybody else will follow እንድሕር ንፅቡቅ ነገር ኮይኑ ማለት እዩ። Okay, so thank you guys. I love you. I appreciate you all. Okay, so all right, have a good night, have a good evening, enjoy your weekend. Bye bye. All right.